ኤሉ ፒክቸርስ። ጥዑም ወረ ካብ ኩሉ እዩ ዝሕረ። ንዓወት፣ ንዕቤት፣ ኣብ ጥበብ፣ ኣብ ህይወት ዝፈለሙን ዝበጽሑን ኣብ ኩሉ ዓውዲ ሓንትስ ኣብ ናይ ለውጢ መገዲ ዘለዉ እተቕርብ መደብ ጥዑም ወረ ኣብ ለሰ ፕረዘንትስ። ጥዑም ወረ። ሰላም ክቡራት ተዓዘብቲ፣ እዚ ለሰ ፕረዘንትስ እዩ። ንሎሚ እውን ጥዑም ወረ ዝብል ኣርእስቲ ሒዝና ጋሻ ዓዲምና ኣለና። ጸሓፍን ተርጓምን ጊላዝጊ ኣርሀ ይኸውን። ገለ ካብ መጽሓፍትታቱ ዝላ ካብ ሕልሚ ናብ ግብሪ እትብል፣ ትርጉም መጽሓፍ ገደብ ኣልቦ ኣእምሮ ትብል፣ ንሎሚ እንዛረበላ ኣርእስቲ ድማ ቃለ መጠይቕ ምስ ኣቦ ሓሶት እትብል እያ። ናይ ትርጉም መጽሓፍ እያ። ብዛዕባ ኢና ከነዕልል። ጊላ፣ ግዜኻ ኣኽቢርካ ስለ ዝመጻኻና ኣዚና ነመስግን። የቐንየለይ ሓው ኣስመሮም፣ ኣነ እውን ደስ ይብለኒ፣ እንኳዕ ተራኸብና። Thank you። በዚኣ ቃለ መጠይቕ ምስ ኣቦ ሓሶት እትብል መጽሓፍ ኢና ከነዕልል እሞ፣ ካብ ኣርእስታት ሒዝና፣ ካብቲ ናይ እንግሊሽ Outwitting the Devil ብጽቡቕ ተተርጒማ ዶ ትብል? ንምንታይ እዩ ኣቦ ሓሶት ንምባል ትደሊ? ዴቪል ሲ ከምኡ ኢልና ዲና ክንትርጉሞ ዘለና? ሓቂ እዩ። መበቆላዊ ቃሉ Outwitting the Devil ክብል ከሎ ንሰይጣን ምቕዳም፣ ንሰይጣን ምስዓር ዝብል ትርጉም እዩ ቀጥታ ክወሃቦ ነይርዎ። እዋእ፣ ሰይጣን ዝብል ቃል ካብ ምጥቃም ግን እቲ ቅዱስ መጽሓፋዊ ቃል ክኸውን ኣቦ ሓሶት ዝብል ቃል ክመርጽ ወሲነ። ምኽንያቱ እቲ ቃል ንባዕሉ ቅዱስ መጽሓፋዊ እዩ። ኣዝዩ እውን ንዓና እውን ምናልባት ከም ኣመንቲ፣ ከም ሓበሻ ምስ ኣምላኽን ንኣምላኽን ዘለና ኣቀራርባ ገላጺ ቃል ኮይኑ ይስምዓኒ። ኣቦ ሓሶት ዝብል ከኣ ብምሉእ ነቲ ትሕዝቶ ይገልጾ እዩ ዝብል ብኸምኡ እየ መሪጸ እቲ ቃል ኣቦ ሓሶት ዝብል። እስኪ ኣብቲ ካቨር ዘሎኸ እቲ ስእሊ ብርሃንን ሰንሰለትን ዝተሓዋወሰ እሞ ንምንታይ ይገልጽ? ኣእምሮና ብተፈጥሮ እግዚኣብሔር ዝሃበና እዩ መቸም። እቲ ናይ ምሕሳብ ዓቕሚ፣ ናይ ምድላይ ዓቕሚ ናይ ፈጣሪ እዩ። እቲ ዝለዓለ ህያብ ከኣ ፈጣሪ ንሰብ ክህቦ ዝኽእል ከኣ እቲ ናይ ምሕሳብ ዓቕሚ እዩ። ስለዚ ኣእምሮና ብተፈጥሮ ብርቱዕ፣ ብዙሕ ነገር ክገብር ዝኽእል፣ ንኣምላኽ ዝውክል ዓይነት ጌርና እውን ክንወስዶ ንኽእል። ስለዚ ብርሃን እውን ኣለዋ ኣብቲ ስእሊ፣ እቲ ካቨር ክገልጽ ከሎ። እዚ ብርሃን እዚ ግን ብመጻወድያ ናይ ሰይጣን፣ ሰይጣን ዝጥቀመሉ ሜላ፣ እቲ ኣቦ ሓሶት ከመይ ገይሩ ነቲ ብርሃን እቲ፣ ነቲ ኩሉ ክገብር ዝኽእል ኢንተለጀንስ ናይ ኣእምሮና እዚ ከም ዝድርቶ፣ ከም ዝድብኖ፣ እሞ ኸኣ ክገብር ከም ዘይክእል ክሳብ ዝስምዖ ገይሩ ነቲ ሰብ ኣእምሮኡ ከም ዝጽልምቶ ንክገልጽ ኢልና በቲ ሰንሰለት ነቲ ብርሃን፣ ኦፍ ኮርስ፣ ባህርያዊ እዩ። እቲ ኣእምሮና በሊሕ እዩ፣ ህያብ ፈጣሪ እዩ፣ ብርቱዕ ብርሃን እዩ እውን። ንዕኡ ግን ብዝተፈላለየ ሜላ ገይሩ ኣቦ ሓሶት ከመይ ገይሩ ንኣእምሮና የምክኖ፣ የድክሞ ንዝብል ንክገልጽ ኢልና ኢና እቲ ሰንሰለት ንኣእምሮና፣ ነቲ ሓንጎል ከም ዝኸቦ ጌርና ሰሪሕና። ኣርእስታ ናፖሊዮን ሂል ክጽሕፋ ከሎ መንፈሳዊ መጽሓፍ ኣይኮነን ጽሒፉ። ብዙሓት ሰባት ግን በዚ ትግርኛ ትርጉም ሒዝያ ዝረኣዩን ወላ መንፈሳዊ መጽሓፍ እዩ ዝመስሎም። ከምኡ ኣጋጥመካ ዶ? ንምንታይ ከ ከምኡ ዝመስል መልእኽቲ ክህልዋ ተገይሩ? እወ፣ ሓቅኻ ኢኻ። ብዙሕ ግዜ እቲ ጸሓፊ ንባዕሉ፣ ደራሲ ናይዛ መጽሓፍ፣ ሓደ ካብቶም ፍሉጥ ጸሓፊ፣ ንፉዕ ጸሓፊ እውን እዩ። ቅድሚ ሕጂ ብዛዕባ እዛ መጽሓፍ ቅድሚ ምዝራብና እውን Think and Grow Rich ትብል እታ ዝዓበየት መጽሓፍ መወከሲ ክትከውን ትኽእል፣ እዚ ሰብኣዊ ዕብየት ዝዛረብ፣ ናይ ፋይናንሻል ይኹን ብምሉኡ ሓንቲ ዓባይ መጽሓፍ እዩ ኣበርኪቱ ንዓለም። ደሓር ግን ሰፊሕ እዩ፣ ኦፍ ኮርስ፣ እቲ ትሕዝትኡ፣ እቲ ታሪኽ ናይዚ መጽሓፍ ግን ናይ መወዳእታ ጥበብ ንኽፈልጥ፣ ብዛዕባ ህይወት ንኽገጥም ምስ ደለየ፣ ናብ ሓደ ፍልይ ዝበለ ክኸይድ ነይርዎ። ስለዚ ንሱ ንባዕሉ ኣማኒ እዩ፣ ከም ኣማኒ ክርስትያን እዩ። ስለዚ ንኣምላኽ ዝቕበል ኣማኒ እዩ፣ ምስ ኣምላኽ ርክብ ዘለዎ እዩ። ግን ብዛዕባ ሰይጣን ምዝራቡ መንፈሳዊ ዘምስሎ፣ ምናልባት ናተይ ሞር የምስላ ካብቲ ናቱ። እቲ ዝሃብክዎ ኣርእስቲ ኣቦ ሓሶት ክብል ከሎ ሰብ ቀጥታ ኣብ ቅዱስ መጽሓፍ ይኸይድ። ቅዱስ መጽሓፍ ንሰይጣን ክገልጾ ከሎ እቲ ዝዓበየ መግለጺ ኣብ መንጎ እቲ ብዙሕ ቀታሊ፣ ሓራዲ፣ ደም ዝፈቱ፣ ውግእ ዝፈቱ፣ ካብ ጥንቲ ጸላኢና እውን ይብሎ ቅዱስ መጽሓፍ ንሰይጣን። ካብ ጥንቲ ጸላኢና ይብሎ። ሕጂ እዚ ኩሉ ኢሉ ግን እታ ፍልይ ዝበለት ኣብ ቅዱስ መጽሓፍ ኣብ ዮሃንስ ምዕራፍ 8 ይገልጾ። ንሱ እቲ ሓሳዊ ጥራይ ዘይኮነ ኸኣ ኣቦ ሓሶት ይብሎ። ንሓሶት ከኣ ኣቦኣ። ንሓሶት ከኣ ኣቦኣ ይብሎ። ሕጂ ብኻልእ ዘረባ እንታይ እዩ? ሓሳዊ ጥራይ እውን ኣይኮነን። ንኻልኦትሲ ምንጪ ናይ ሓሶት እውን ይኸውን ኣሎ ማለት እዩ። እሞ እቲ ሓሶት ናቱ ከምዚ ኦሪጂናል ዓይነት እዩ። ካብ ጥንቲ ኣብ ብሉይ ኪዳን ከይተረፈ ንሄዋን ከጋግዮ ከሎ እኮ ሓሶት እዩ። ስለዚ ጥንታዊ ጸላኢ፣ ጥንታዊ ሓሳዊ ወይ ከዓ ንሓሶት እውን ንኻልእ ክህብ ዝኽእል ዓይነት ከም ምንጪ ስለ ትገልጽ፣ ምናልባት ሰባት መንፈሳዊ ይመስሎም። ብፍላይ ከዓ እቶም ኣሕዋትና እዚ ኣብ ዲስትሪቢዩሽን ዝሰርሑ፣ ኣይ መንፈሳዊ መጽሓፍ ገለ ይብሉ፣ ግን እቲ ዝዓበየ ፍልስፍናን ስነ ልቦናን ሓሳብ ዘጣመረት መጽሓፍ እያ። እዚ መጽሓፍ፣ ንስኻ ድሮ ከምዘን ኣብነታት ትህበኒ ዘለኻ፣ ክርስትያን ምዃንካን እምነት ከም ዘለካን ኢኻ ትነግረን ዘለኻ። ስለዚ እዚ ዕላል ከኣኒ ምስ ሰይጣን እዩ ዝግበር ዘሎ። ሕጂ ንሰይጣን ክብሪ ምሃብ ዶ ይመስልን? ናፖሊዮን ሂል ስለ ዝገበሮ ንዓና ኣብ ሕብረተሰብና ኣብ ርድኢት ዘለና ኣብ ሰይጣንን ኣብቲ ሕማቕ ነገርን ሲ ኣይጸልዎን ዶ? በፍጹም ኣይጸልዎን እዩ። እኳ ደኣ ንክርስትና ከም ዝሕግዝ፣ ኣዝዩ ክሕግዝ ዝኽእል ዓይነት መጽሓፍን ሓሳብን እዩ ኣስፊሩ። ምኽንያቱ ብዙሕ ግዜ ኣብ ሕብረተሰብና፣ ንሰይጣን ክለዓል ከሎ ስሙ ክለዓል ከም ዘይብሉ፣ ከም ሓደ ተፈራሂ ፈጺምካ፣ ብፍላይ ኣብ ገሊኡ ቋንቋታት፣ ሕጂ ኣብ ቋንቋ ብሌን ከም ቅጽል እንታይ ይህቦ፣ እቲ ሽሙ ዘይለዓል ዝብል ሽሙ ይህቦ። ሰይጣን ክንዲ ዝብሉስ እቲ ሽሙ ዘይለዓል ኢሎም እውን ይሰምይዎም። እዚ ሕጂ ካብ ፍርሂ ዝለዓል እዩ። ስለዚ ፍርሂ ከዓ ኣብ ህይወት መቸም ባዕሉ እውን ኢልዎ ኣሎ ናፖሊዮን ሂል፣ ህይወት ክንሃንጻ ከለና ኣብ ክልተ መሰረት ይቆማ። ወይ ኣብ ፍርሂ መሰረት ዝገብረ ህይወት ኢና ሒዝና ንነብር፣ ወይ ከዓ ኣብ እምነት፣ ኣብ ትራስት። ስለዚ ብዙሕ ግዜ ብዛዕባ ሰይጣን ምፍራህ፣ ስሙ ዘይምልዓል ንባዕሉ ምልክት ፍርሒ እዩ። ሰይጣን ካብ ባዕሉ ክብሩ ዝገረፈ ስለ ዝኾነስ፣ ሓደ ከምዚ ኣስናኑ ዝወድአ ከልቢ፣ ውሕ ክብል ዘይክእል ዓይነት ከልቢ፣ ወይ ከዓ ከልብነቱ ዝረስዐ ከልቢ፣ ከምኡ ዓይነት እዩ ሰይጣን። ንሕና ግን ባዕልና ኣዚና ብዛዕባኡ ስለ ንፈርህ፣ ስለ ንጭነቐሉ ከዓ ይጉይትት፣ ኣብቲ ዕለታዊ ህይወትካ ብዝኾነ መልክዑ፣ ይፍትነና፣ የውድቐና ውዕል። ስለዚ ምስ እምነት ዝገራጨ ዘይኮነስ ንእምነት ኣዝዩ ክሕግዝ እምበር እቲ መጽሓፍ ኣዝዩ እኳ ደኣ ንእምነትካ ክሳብ ክንደይ ብርድኢት ትኣምኖ። ንእምነትካ እኮ ክትኣምኖ ጥራይ ኣይኮንካን ዘለካ፣ ክትርድኦ እውን ኣለካ። እቲ ኣነ ዝኣምኖ እምነት ሲ ብኣእምሮይ እውን ክሓልፍ ኣሎ። ስለዚ ፌዝ ኤንድ ሪዝን ዝብል ዓብዪ ሳብጀክት እውን ኣሎ፣ ብዙሓት ዘድንቑ ዓይነት ሳብጀክት ነው። ስለዚ ንእምነት ክሕግዝ ዳ እምበር ከፍርስ ኣይኮን። እኳ ዳ በንጻሩ ንእምነት እንታይ የፍርሶ እንተ ኢልካ፣ ብዛዕባ ሰይጣን ዘይምፍራህ፣ ንሱ ዝጥቀመሉ ሜላ ንኣእምሮና ቆጻጽር ኢሉ ዝጥቀመሉ ሜላን መንገድን ንዑ ምፍላጥ ንሰይጣን የስዕሮ። ጸላኢኻ እኮ ከመይ ገይሩ የጥቅዓካ ምፍላጥ ዳርጋ ተዓዊትካ ኢኻ ማለት እዩ። ስለዚ ብዛዕባ ሰይጣን ዘይምዝራብና ሲ ክንወጾ ዘለና ኮይኑ ይስምዓና። ስለዚ ምስ እምነት ከመይ ገይሩ ክጋጮ? እኮ ዳ ባዕሉ እንታይ ኢሉ ናፖሊዮን ኣብቲ ክስታይ፣ እዚ ሰይጣን እዚ ሲ ናፖሊዮን ሂል ሲ ይብሉ እቶም ጀመርቲ ከንብቡ ከለዉ ኣብቲ መጀመርያ ባዕሉ ብኣእምሮኡ ብሓሳባዊ ባዕሉ ዝመሃዞ ሰይጣን ድዩ ወላስ እቲ ሓቀኛ ሰይጣን እዩ ዝብል ሕቶ የልዕሉ ይብል። ሽዑ ባዕሉ እንታይ ይብል? ደሓን ንስኻ እቲ ኣንባቢ ኣብ መገባእያ ከም ዘለኻ ጌርካ ሕሰብ ንርእስኻ ይብል። ስለዚ ከሳሲ ንስኻ ኢኻ፣ ኣኽባሪ ሕጊ፣ ጠበቓ ንስኻ ኢኻ። ስለዚ ነቲ ጽሑፍ ብምሉእ ምስ ወዳእኻ ሲ ፍርዲ ናይ መወዳእታ ክሕልፍ ዘለዎ ማእከላይ ዳኛ እውን ንስኻ ኢኻ። ስለዚ ኣብቲ ትሕዝቶ ረኣይዎ ኢሉ እውን ነቲ ሓሳብ ሕብእ ኣቢሉ እዩ ሓሊፉ። ዋ፣ ሓሳባዊ ጥራይ እውን ክንብል ኣይንኽእልን። ሓደ ካብቲ ንዓይ ብውልቀይ ካብ ዝመሰጠኒ ኣብ መዓልታዊ ባህሪ ናይ ሰይጣን እውን ርኢና። ብሓሳብ፣ ብወልፍታት፣ ብልምዲ፣ ብዙሕ ዓይነት ኣርእስትታት ጠርኒፉ ምህሎ ምስ ኣንበብካዮስ ኣብቲ መጽሓፍ ዘሎ። ኣብቲ መጽሓፍ ዘሎ ትሕዝቶ ንባዕሉ ሲ ንእምነትካ ይሕግዝ። እቲ ተኣምኖ እምነት ሲ ክሳብ ክንደይ እዩ ብዛዕባኡ ዘለካ ዕምቆት እውን ዝገልጽ እዩ። ስለዚ ምስ እምነት ክጋጮ ኣይክእልን እዩ። እኮ ዳ ንእምነትካ ኣዝዩ ሓጋዚ ዓይነት ሓሳባት እዩ ኣበርኪትልና ሓሊፉ። ነዊሕ ዓመታት፣ ን70 ዓመትን ልዕሊኡ፣ ንኸይትሕተም ተኣጊዳ ነይራ እያ። እዋ። ካብ ትሕተም እውን 2011፣ እዋ። ድሕሪ ምሕታማ፣ ሕጂ ኸኣ ብትግርኛ ብምቕራብካ፣ እቲ ክበሃል ዘለዎ፣ እቲ ክሰዓር ዘለዎ ትብሎ ዘለኻ፣ ምስ ሕብረተሰብና እንዳነጻጸርካ፣ ምናልባት ምስቲ ካልእ ሕብረተሰብ ዝኸይድ ክኸውን ይኽእል። ምሳና ግን እምነትና፣ ክብርታትና ዝብል ብዙሕ ዝሓቕፈና ነገራት፣ ዘኺደና ነገራት ስለ ዘሎ ሲ፣ ክንድዚ እዋን እኳ ነቶም ካልኦት ሕብረተሰብ ተኸልኪላቶም ዝነበረት ሲ፣ ንዓና ኣብ ውሽጢ 12 ዓመት ካብ ትጽሓፍ ምቕራባስ ይግባእ ድዩ? እወ፣ ሕጂ ነዊሕ ዓመት፣ ናፖሊዮን ሂል ብህይወት ከሎ ኣይረኣያን። ኩሉ ጽሒፉ መወዳእታ ኣብ ድረወር እትይዋ እዩ ሓሊፉ። ዓብዪ ጽልዋ ዝነበረ እውን ናይ ስድራ ቤቱ፣ ብፍላይ በዓልቲ ቤቱ፣ ድሓር እቶም ኣመንትን እቲ መንግስታት ከይተረፉ ጽልዋ እዮም ገይሮም። ምኽንያቱ እዚ ጽሑፍ እዚ ንቡር እውን ኣይኮነን። ምስ ሰይጣን ዝርርብ ገይረ፣ ብዛዕባ ሰይጣን ምስኡ ዝተዛረብክዎ ሓቂ ምስጢር ኣለኒ ክትብሎም ዝቕበለካ እውን ኣይነበረን። ድሓር ን70፣ 74 ዓመት ከይተሓትመ ጠፊኣ እያ። እኳ ደኣ ንሱ ጥራይ ዘይኮነ፣ ነቶም ፋሚሊ ናቱ፣ እቶም ወለድኡ፣ እቶም ቤተሰቡ ከይተረፉስ ካብ ዓለም ምስ ሓለፉ እዩ ብዛዕባኡ ክዝረብ ኣለዎ ኣብ ምባል በጺሖም ነይሮም። እዚ ሕጂ ባዕሉ እቲ ንዛዜ ሰይጣን እውን ክሓቶ ከሎ ኣብቲ ሕቶን መልስን ይምልሰሉ እዩ። ምናልባት እዚ ንስኻ ንዓይ ትሓተኒ ዘለኻ ቅድም ንጉስ እናበልካ ኣቀባጢርካ ገለ ኣብዚ ኩሉ መድረኽ ኣብጺሕካኒ ዘለኻ ሲ ክትጽሕፎ እንተፈቲንካ እቶም ጸላእቲ ንዓይ ገዲፎም ኣባኻ እዮም ከድህቡ ዝበሎ ዳርጋ ተፈጺሙ ክንብል ንኽእል። እዚ ኩሉ ምስ ወድኦ ከም ዘይትሕተም ኮይና እያ። ብፍላይ በዓልቲ ቤቱ ፍልይቲ ኣማኒት እውን ስለ ዝነበረት እውን ክሳብ ኣምሒላቶ ዝብሉ እውን ኣለዉ ኣብቲ ታሪኹ። ብኡ ኢኻ ዘይተሓትመት። ስለዚ ከምዚ ዓይነት ንዖም ክንድዚ ዓመት ዝገበር ኣባና ብምጽኡ ሕጂ ኣብቲ ትሕዝቶ ክትሪኦ ከለኻ መብዛሕትኡ ተፈጺሙ። ኣብ ምዕራባዊ ዓለም ሎሚ ድሕሪ ምጽሓፉ ብዛዕባ ሽጋራ፣ እታ ሲምፕል ሽጋራ ወልፊ ሲ ቅድሚ ክንደይ ዓመት ተዛሪቡላ ንሱ። ብ1923 እዩ ኣቕሪብዋ። በቲ ግዜ እቲ ብዛዕባኡ ተዛሪብዎ ዝነበረ ግን ሎሚ ሽጋራ ምትካኽ ከም ሓደ ንቡር ካልቸር መጺኡ። ብዛዕባ ውግእ ክዛረብ ከሎ ንባዕሉ ከይበጽሐ ከሎ ይዛረበሉ ነይሩ። ስለዚ ንዕኦም ንሱ ምስ ሞተ ሕጂ እምበኣር እዋኑ እዩ፣ ዘመኑ እዩ ኢሎም እቶም ናይ ናፖሊዮን ሂል ፋውንዴሽን ዝበሃሉ ብሓንቲ ንፍዕቲ ጸሓፊት ሳሮን ትበሃል፣ ሻሮን ዝብልዋ፣ ንሳን ነፍሲ ወከፍ እቲ ቅድሚ ሕጂ ዝጸሓፎ ኣርዒማቶ እሞ ኸዓ ናታ ኮመንት እናገበረት ኣብ መንጎ ብቦልድ ኣቐሚጣ እያ ዘመናዊት ንግዜና ከም ትምጥን ገይራ ኣቕሪባታ። ስለዚ እቲ ሕብረተሰብ ኣብቲ ግዜ እቲ ንሱ ክጽሕፎ ከሎ ተቃውሞ፣ ተነጽሎ ክገጥሞ ከሎ፣ ሕጂ ክተንብባ ከለኻ ግን መብዛሕትኡ ተፈጺሙ። እቲ ናይ ቁጠባዊ ምከና ንብሎ ተፈጺሙ እዩ። ብዛዕባኡ ይዛረብ ነይሩ። ብዛዕባ ውግእ ናይ ዓለም፣ ኣሜሪካ ኣብ ቀዳማይ ውግእ ድዩ ካልኣይ ውግእ ዓለም ግን ክትኣቱ ሲ ድሮ ተዛሪብዎ ኣሎ። ስለዚ ነዚ ክትርኢ ከለኻ ሲ ሰይጣን እውን ዳርጋ ድላይ ኣይነበሮን። ምኽንያቱ ነቲ ናቱ ስልትን ሜላን ከይቃላዕ ከም ዝተርፍ ገይርዋ። ሕጂ ኣብ ናትና ክንወስዶ ከለና ሲ እኳ ደኣ ኣብ ጽቡቕ ግዜ ኢለ ይሓስቦ። ኩነታትና ከም ሕብረተሰብ ክትርኢ ከለኻ ብኩሉ መልክዑ፣ ብቁጠባዊ መልክዑ፣ ብፖለቲካዊ መልክዑ፣ ከም ሕብረተሰብ እውን ከም ሶሻል ላይፍ ናትና፣ ዕለታዊ ህይወትና ክትሪኦ ከለኻ ብምሉእ ይትንክፍ። ስለዚ ሎሚ ንዑ ብዛዕባ ሰይጣንን ምስ ሰይጣን ዝተገብረ ቃለ መጠይቕ ክንዛረብ ከለና ኣላርም እውን እዩ ንዓና። ሓሳብ እኮ ኣብ ዓለም ዝተፈጸመ ምዕባለ ይኹን ታሪኽ ይኹን ደንጒኻ ክትመጾ ከለኻ ብሓደ ወገን ኣድቫንቴጅ ኣለዎ፣ ረብሓ ኣለዎ። ንሶም ካብ ዚሮ ጀሚሮም ዝኸድዎ ስቴፕስ ንስኻ ኣብታ በጺሓታ ዘላ መድረኽ ምምጻእኻ ኣዚኻ ክትብለጸሉ ትኽእል ኢኻ። ውዱእ ሓደ ዝተጠርነፈ ዝተበጽሐ ሓቅታት ዝጸንሓካ ዕድለኛ ኢኻ ትጥቀመሉ። ስለዚ ደንጒና ከማን ይብል ኣነ። ኦፍ ኮርስ ደንጒና፣ ኣነ እውን ቅድሚ ሕጂ ይፈልጣን እየ ነይረ እታ መጽሓፍ። ግን ሎሚ ምህላው ግን ንዓና ኣዝዩ ክጠቕመና ይኽእል። እንተ በዚ እንተ በቲ ግን ብገለ ክረኽበና እዩ። ብዛዕባ ወልፊ ክዛረብ እዩ፣ ፖለቲካ ክዛረብ እዩ፣ ቁጠባ ክዛረብ እዩ፣ ናይ መንግስታት ውግእ ከም ውግእ ንባዕሉ ከም ሓደ ኣቕሊልካ ትዛረበሉ ዓይነት እዩ። ሃይማኖትን ቤት ትምህርትን ከኣ፣ ቤት ትምህርትን ቤተ ክርስቲያንን ከም ዓቢ ኣጀንዳ እዩ ዘልዕሎ። ንሱ ኣብ ሕብረተሰብ ዘለወን ጽልዋ፣ ክልቲኤን እዘን ተቕዋም እዚኤን ዓቢ ጽልዋ ኣለወን። ኦፍ ኮርስ ኣብ ታሪኽ ብክልቲኡ ወገን ክኸውን ይኽእል፣ ብጽቡቕን ብሕማቕን ዓቢ ተራ እየን ዘለወን። ንዘመናት ዝኸደ ኢንስቲትዩሽን እየን ከኣ። ስለዚ ብዛዕባኡ እውን ይዛረብ። ንሓደ ህጻን ኣብ ቤተ ክርስቲያን ይኹን ኣብ ቤተ እምነት ከመይ ይዓቢ፣ እቲ ናይ ቤት ትምህርቲ እውን ከመይ ገይሩ እዩ፣ እንታይ ዓይነት ስርዓት ተኸቲሉ እዩ ንሓደ ህጻን ዘዕብዮ፣ ንኹሉስ ኣብ ግምት ዘእተወ እዩ። ስለዚ ንዓናሲ ብሓደ ወገን ጽቡቕ ግዜ እዩ እምበር ዝብል ርድኢት ኣለና ኣነ ምናልባት። እዚኣ ምስ ኣንበበ ሰብ እንታይ ዓይነት ለውጢ ኣብ ህይወቱ ክገብር ኢኻ ትጽበዮ? ምናልባት እቶም ንፉዓት ኣንበብቲ ክዛረቡ እውን ክጽበዩ፣ ብዙሓት እውን ገለ ዝዛረቡ እውን ኣለዉ። ኣነ ብውልቀይ ግን ነዚኣ እንተንቢቡ ሓደ ሰብሲ ብገለሲ ድኽመቱ ክፈልጥ ይደሊ። ናይ ወልፊ ክኸውን ይኽእል፣ ናይ ኣተሓሳስባ። ሰይጣን ዝነብረሉ ቦታ እኳ ረቂቕ ስለ ዝኾነ ንባዕሉ ቅድሚ ኩሉ ከም ዘሎ ምእማን የድሊ። ዓለም ብሰለስተ ዓይነት ፍጥረት እዩ ዘለና፣ ምሽ? እቲ ዘይለባዊ እንስሳ ኣሎ፣ ቦዲ ጥራይ ዘለዎ፣ ኣካል ጥራይ፣ ሰብነት ጥራይ ዘለዎ ንበሎ። ሰብ ከኣ ኣሎ፣ ኣካል ዘለዎ፣ ሰውነት ዘለዎ፣ ዝሓስብ እንስሳ ከኣ፣ ከምቲ ኣሪስቶትል ዝበሎ፣ ዝሓስብ እንስሳ። ኣእምሮ ዝውንን ማለት እዩ። እወ። ክልቲኡ ንውንን ንሕና፣ ኣካል ወይ ቦዲ ጥራይ ዘይኮነ ውሲ ነፍሲ እውን ኣለና። ንሳ ከዓ ናይ ምሕሳብ ናይ ምድላይ ዓቕሚ ትህበና እታ ኣእምሮ ትበሃል ዘላ። ካብኡ ኣእምሮን ኣካልን ዘይብሎም ግን ከዓ ረቀቕቲ ፍጥረት ከዓ መላእኽቲ ከዓ ኣለዉ። ስለዚ ሰይጣን ንባዕሉ ከም ዘሎ ከም ሓደ ፍጡር ጌርና ክንርድኦ ኣለና። ቅድሚ ሰይጣን ምባሉ እኮ ሉሲፈር እዩ ሽሙ። ሉሲፈር፣ እወ። ሉሲፈር ዝብል ቃል ከዓ እቲ ናይ ላቲን መበቆል ቃሉ ሉቺ፣ ሉቻኖ፣ ብርሃን ዝብል እዩ ዘመልክት። ስለዚ ካብቶም መላእኽቲ እውን ዝለዓለ ክብሪ ዝነበሮ መልኣኽ እዩ። ነቲ ኩሉ ክብሪ ወሲዱ ናብ ፈጣሪ ዘቕርብ። ስለዚ እዚ ብርሃን እዚ ብምርጩ ዝገደፈ ከም ዘሎ ምስ ፈለጥካዮ ኣበይ ይነብር ዝብል ሕቶ እዩ መልሲ እምበር። እቲ ኣንባቢ እንታይ ክረክብ እንተልካ እዚ ባዕሉ እንታይ ይብል? ኣነ ዝነብረሉ ቦታ ረቂቕ ስለ ዝኾንኩ ሲ ኣብ ኣእምሮ ደቂ ሰባት እየ ዝነብር ይብል። ብፍላይ ከ ሃካይ ኣእምሮ። ሓንሳብ ምሽ ኣእምሮ ብዙሕ ግዜ ዘሎ ሰብ ኣሎ። ብድቃስ ደኺሙስ ይድቅስ። ብድቃስ ደኺሙ ዝድቅስ ኣሎ። ዝተሰስ ንእሽተይ ከነዕርፍ ኢሉ ይድቅስ። ክዕርፍ ኢሉ ወይ ድቅስ። ስለዚ ሲ ብድቃስ ብዕርፍቲ ደኺሙ ዝዕርፍ ኣእምሮ ሃካይ ኣእምሮ እዩ። ሃካይ ኣእምሮ ከዓ እታ ዝበለፀት ቤት ፅሕፈት ናይ ሰይጣን እዩ። ኣይድል ማይንድ። ኣይድል ማይንድ። ኣይድል ማይንድ ኣብኡ ብዙሕ እዩ ክጥቀመሉ ዝኽእል ንሱ። ምክንያቱ እቲ ንሕና ዘይንጥቀመሉ ክፋል ሓንጎልና ክጥቀመሉ እዩ። ምክንያቱ ሰይጣን ንባዕሉ ብምንታይ ኣብዚ ተወኪሉ ዘሎ ኣብቲ ፍልስፍና ናቱ ኔጋቲቭ ኤነርጂ፣ ሓደ ኣሉታዊ ሓይሊ እዩ ዝውክል ንሱ። ንሰይጣን፣ ሰይጣን ብዛዕባ ኣምላኽ ክዛረብ ከሎ እቲ ተጻረየ ይብሎ፣ ተጻረሪ፣ ኣንጻረይ ዝኾነ፣ ተጻይ ናተይ ይብሎ። ንስኻትኩም ፈጣሪ ትብሉ፣ ንዓይ ግን ተጻይ። ስለዚ ብምንታይ ይውከል ንሱ? ኩሉ ኣሉታዊ ነገር። ስለዚ ብኣተሓሳስባ ጀሚርካ፣ ብቓላት፣ ብዕለታዊ ምርጫታትካ፣ ተግባራትካ ኣብኡ ኮንሽስ ክኸውን ሰብ ክሕግዞ ይሓስብ ኣነ። ምናልባት ሎሚ ከይትረዳእኒ ቀጻሊ ዝኸዳ ቦታ እንተላ፣ ቀጻሊ ዝሓስቦ ሓሳብ፣ ቀጻሊ ዝገብሮ ተግባር ሓደ መዓልቲ ዓብዪ ጎቦ ኮይኑ እኳ ዝጸንሓካ ኣሉታዊ እንተኾይኑ። ስለዚ ወይ ከዓ ኣውንታዊ እንተኾይኑ እቲ ሓሳብካ ዓብዪ ጎልጎል ኮይኑ ለምዒ ዘለዎ ጽቡቕ ክኸውን እዩ። ስለዚ እቲ ኣንባቢ ኣብቲ መጽሓፍ ምናልባት ንነፍሲ ወከፍ ዝገብሮን ዝሓስቦን ሲ ኮንሽስ ክኸውን። ሓሳብ እቲ ንሕና ንገብሮ ተግባራት ቅድም ብልምዲ ንገብሮ፣ ደሊና እውን ንገብሮ። ኣብ ገለ ደረጃ ምስ በጻሕና ግን ብዘይ ድላይና እንገብሮ እንኸዶም ቦታታት ክመጹ እዮም። ስለዚ እቲ ሰይጣን ሕጂ እቲ ኣምላኽ ዝፈጠሮ መልኣኽ ዝነበረ ሰይጣን ጥራይ ዘይኮነ፣ ኣብ ውሽጥና ባዕልና ብድኻምና ብሸለልትነትና ዘዕበነዮም ሰይጣውንቲ ይበዝሑ። ስለዚ እቲ ኣንባቢ ሲ እንታይ ዓይነት ህይወት ብንቕሓት ኮንሽስ ኮይኑ ብንቕሓት ሲ እንታይ ይገብር ኣብ ነፍሲ ወከፍ ሰዓቱ፣ ሰሙን፣ ወርሒ፣ ዓመታት እዩ። ስለዚ እንታይ ይሓስብ ኣነ ነተሓሳስቡ ክሓስበሉ ከሎ ብዛዕባ ሓሳቡ ዝሓስብ ወለዶ። ስለዚ ነፍሲ ወከፍ ንዓይ ንውልቀይ ሕጂ ኣብ ነፍሲ ወከፍ ዝኸዶ ዝገብሮ ሲ እንታይ ዓይነት ባድህቦ ገብሮ ኣለኹ ምርጫይ ድዩ? ኣውንታዊ ክኸውን ከዓ ክፅዕር ኢለን። ስለዚ እቲ ኣንባቢ ምናልባት ብገለ መልክዑ ኣብ ገለስ እዚኣስ ንዓይ ትምልከተኒ እያ ዝብለሉ ክረክብ ይትስፎ። እቲ ኣብ ርእስና ዝቕመጥ ባይታ ኣሉታዊ ኣሉታዊ ነገር ሲ ጎይታ ንጉስ ኢልና እንተ ደኣ እወ። ገሊጽናዮ ሲ ክብሪ ንህቦ ኣለና ማለት እዩ። ንኽቆጻጸረናስ ባይታ ጌርናሉ ኣለና። ከምኡ ዶ ኣየሰምዕን? እቲ ቃል ከም ጥበብ፣ ከም ሓደ ሜላ ባህላይ ክጥቀመሉ ደልዩ እምበር ንዑ ከም ጎይታ ተቐቢልዎ ናፖሊዮን ሂል ስልጣን ዝህቦ እውን ከስምዕ የብሉን። ከም ቃል ይጥቀመሉ። ብዙሕ ግዜ ንብል ኢና ምሽ? ዝኸበርኩም ናይ ክብሪ ዓይነት ጌርና ነቕርቦ። እወ። ግን ኦፍ ኮርስ እቲ ቃል ምስ ሰይጣን ክኸውን ከሎ ትርጉሙ ካልእ እዩ። እኳ ደኣ ብኸምኡ በቲ ሜላ ኣትዩ፣ ብኸምኡ ገይሩ ኣትዩ መወዳእታ የናዝዞ እዩ። ብሓይሊ ተጠቂሙ እዩ ዳርጋ ነቲ ምስጢራት ዝፈልጦ። እዚያስ እንተትተርፈኒ ይብሎ ሕጂ ብዛዕባ ውዳሴ ኮንዶ ክዛረብ ከሎ። ስኡልካ ንሰብ ዘይግብኦ ወደሳ ከብዝሓሉ ከሎ እዚያስ እንተትተርፈኒ ብኸመይ ክዛረበላ ኣይደልን ናብ ምባል ይበጽሕ ሰይጣን። ስለዚ ከም ቃል ይጥቀመላ፣ ከም ሓደ ኣርት ገይሩ እውን ይጥቀመላ እታ ቃል እምበር ነቲ ኣሉታ ብርእሱ ክጥቀመሉ ኣይክእልን። እኳ ደኣ ኣሉታዊ እዩ፣ ኣሉታዊ ጸዓት ዘለዎ እዩ ኻ ንብል ኣለና። ስለዚ ነቲ ኣሉታ እዚ ከም ኣውንታ ክቐርቦ ኣይክእልን እዩ። ኣብ ውልቀ ሰብ ምስ ኣተና ንኣብነት እዚ ኣብ ኣእምሮና ኣሎ ሰይጣን ንብል ኣለና። ኣብ ኣነባብራና፣ ኣብ ንገብሮ ነገራት። ስለዚ ነዚአን ኣጉድል ከነብለን። ንኣብነት ሕማቕ እንተ ጌርካሲ ሰይጣን ኣጋጊኒ ትብል ልምዲ ነገርና ኣላ። ሕጂ ንሕናን ውሽጥናን ኢና ንብል እንተለናሲ መን ንመን እዩ ዘጋግዮ? እቲ ምግጋይ ከመይ ዓይነት ደረጃ እዩ? ኣገዳሲ እዩ። ሕጂ ኣብዚኣ እንታይ እውን እግረ መንገደይ ገለ ክብል ዝደሊ፣ ቀደም ኣብ ማእከላይ ዘመን ዳርጋ ሰይጣን የለን ናብ ዝብል ዝበጽሑ ነይሮም እዮም ጸሓፍቲ። ሰይጣን ዝበሃል የለን፣ ሰብ እዩ ሰይጣን። ተግባር ናይ ሰብ እዩ እቲ ሰይጣን ዝኸውን። እዚ ሕጂ ነቲ ተፈጥሮ እውን ከም ምኽሓድ እዩ ዝመስል። ኣሎ እምበር ሰይጣን። ከም ቃል ንሕና ሕጂ ንጥቀመሉ ኣይ ንብል እምበር፣ ዋይ ኖት ኣሎ። ግን ንሱ እንከሎ ካብኡ ንንየው ግን እቲ ንሕና ባዕልና እንገብሮ፣ ብምርጫና እንወስዶ ውሳኔታት፣ ብምርጫና እንኣትዎ ወልፍታት፣ ከምዛ ቀዲመ ዝበልናዮ ርእሱ ዝኸኣለ ውሽጣዊ ሰይጣን እዮም። ድሓር ሓደ ግዜ ኣብ ሓደ መጽሓፍ ሓደ ዛንታ ይነግር ሓደ ጸሓፊ ነው። ኣብ ገረብ ይድይብ ሓደ፣ እሞ ኸኣ ከመይ ዝበለ ጫማ ገይሩ እዩ፣ ኣዲዳስ ገይሩስ ኣብ ጫማ ይድይብ፣ ኣብ ገረብ ይድይብ ነው። ድሓር ሰይጣን ኣምላኽ ረኣዩ ረኣዩ ይብሎ። ክወድቕ እንድዩ ሰይጣን ኣስሒትኒ ክብል ይብሎ። እወ። ስለዚ ባዕልኻ ከም ሰብ ብኣእምሮኻ ተጠቂምካ ክትገብሮ ትኽእል ነገራት ዘይምግባርሲ፣ ታሕታትነት ዘይብልካ ደጋዊ ሓይሊ፣ ኣሉታዊ ሓይሊ ጥራይ ዝደፍኣካ ክነምስሎ እውን ኣይንኽእልን ኣይግባእን እዩ። ንሕና ብዙሕ ዓቕሚ ኣለና። እቲ ዓቕምታትና ኣእምሮና ተጠቂምናሲ ክንደይ ናብ ሰናይ፣ ናብ ተስፋ፣ ናብ ምልዋጥ፣ ብሉጽ እሞ ኸኣ ዓወትን ሓርነትን ዘማልአት ምልኣት ዘለዋ ህይወት ክንነብር ንኽእል ኢና። እንተዘይነበርናዮ ኸ ኩሉ ብደጋዊ ዝመጽእ ኣሉታዊ ሓይሊ ሰይጣን በሎ፣ እዚ ኔጋቲቭ ኤነርጂ እዚ ንሱ ስለ ዘበለና ኢልና እውን ኩሉ ናብኡ ምባል ኣይኮነን። ከም ሰባት ክንገብሮ ንኽእል ጥበብ ኣእምሮና ክንጥቀም ይግባእ እዩ። ብኡ እዩ ኸኣ ኣብ መንጎ ውድቀትን ስዕረትን ዘሎ ከም ዓብዪ ቶፒክ ይዛረበሉ። ጥበበኛ ንኽትከውን ሰባት ብዙሕ ግዜ ኣብ ከመይ ኣጋጣሚ እዮም ጥበበኛታት ይኾኑ ይብሎም። ሰባት ጥበበኛታት ክኾኑ ክልተ ኣጋጣሚ ክገጥሞም ኣሎ ኣብ ህይወቶም ይብል። ከቢድ ጽልኢ፣ ዓቢ ውድቀት ከጋጥሞም ኣሎ። ሪኻ? ስለዚ እዚ ግድን ኣይኮነን ብደገ ክመጽእ። ካብ ተመክሮ ህይወትካ፣ ካብ ንቕሓትካ፣ ካብ ምርኣይካ፣ ካብ ምርጫታትካ እውን ሲ ግዳይ ትኸውን ኢኻ ኣብ ህይወት። ስለዚ ንኣብነት ብወልፊ ንኺድ። ወልፍስ ናይ ሰይጣን ተግባርን ናይ ሰይጣን ሓሳብን እዩ ክንብል ንኽእል ዶ በዚ መጽሓፍ ተመርኪስና? እወ፣ ባዕሉ እዩ እውን ዝእመነሉ። ሰይጣን ገለ ካብተን እተን ዝበለጻ መሳርሒ ኣእምሮ ወዲ ሰብ ንክቆጻጸር ካብ ዝጠቕማኒ ኢሉ ዝጥቀመለን፣ ቀዳማይ ፍርሒ የምጽእ። ፍርሒ። ገሊኦም ሰባት ሕጂ ብዘይ ምኽንያት ይፈርሑ። ኣብ ብርሃን ይፈርሁ፣ ኣብ ጸልማት ይፈርሁ፣ ንፍርሂስ ይፈርህዎ። በቃ ኣብ ፍርሂ ዝነብሩ ሰባት ኣለዉ። ስለዚ ፍርሂ ቀዳማይ መሳርሒ ይብሎ። እኳ ደኣ ንፍርሂ ሽዱሽተ ነጥቢ የምጽኣለን። ከይትውቀስ ምፍራህ፣ ከይትኣርግ ምፍራህ። ነናትካ ክትወስድ ትኽእል ኢኻ። ገለ እውን ምናልባት ከይትኣርግ፣ ከይትውቀስ፣ ከይትሓምም፣ ትፈትዎ መሓዛ፣ ዓርኪ መሓዛ ከይፍለየካ፣ ከይትመውት እውን ንባዕልኻ ትፈርህ። ስለዚ ፍርሂ ከም ቀዳማይ ሜላ ምስ ኣምጽአ፣ ካልኣይ ዝበለጸ መሳርሒ ንኣእምሮ ወዲ ሰብ ንክቆጻጸሮ ካብ ዝሕግዘን ኣጽዋር ገይሩ ዘቕርቦ እንታይ እዩ? ድሕሪ ፍርሂ ድኽነት እዩ። ድኽነት ሕጂ ኦፍ ኮርስ ክንትርጉሞ ኣለና፣ ቁጠባዊ ጥራይ እውን ኣይኮነን። ናይ ፍልጠት ድኽነት እውን ክኸውን ይኽእል። ድኽነት ንባዕሉ ድኽነት ግን ድላይካ ክትገብር ዘይምኽኣል እዩ። ድኻ ምናልባት ኣብ ሕብረተሰብ ርእሱ ዝሓብእ፣ ክንደይ ህያባት ከሎ ክወጽእ ዘይክእል እዩ። ስለዚ ድኽነት እውን ከም ሓደ ካልኣይቲ መሳርሒ ናቱ ገይሩ የቕርባ። ኣብ ሳልሳይ እታ ዝበልካያ ትመጽእ፣ ወልፍታት። ንወልፍታት ክገልጾ ከሎ ሓደ ቲዮሪ የምጽእ። ወልፊ ሓደ ብመስተ ይኹን ብሽጋራ ይኹን ኣብኡ ይጠቅስ እዩ። ቀዳማይ ካብ ወልፍታት ምናልባት ሽጋራ ይብል፣ ድሕሪኡ ኸ ኣልኮል ይብል፣ መስተ፣ ድሕሪኡ ጾታዊ ርክብ የምጽእ። ሰለስቲኤን ከተታሒዘን ከም ዝኸዳ እዩ ዝዛረብ። ስለምንታይ ቀዳምነት ተዋሂብዎ እዚ ኩሉ እንተኢልና ከዓ፣ ምናልባት ናቹራሊ ተፈጥራዊ ኣእምሮና ተቐዲምና ዝበልናዮ በሊሕ እዩ፣ ህያብ ኣለዎ፣ ከድምዕ ከፍሪ ይኽእል እዩ ብተፈጥሮ። ነዚ ባህርያዊ ሓይሊ እዚ ግን ንሕና እንታይ ንገብር? ኣብ ገለ ነማዕቁቦ። ተደሊኻ ትክ በሎ፣ ተደሊኻ ጥርሙዝ በሎ፣ ተደሊኻ ኣንጻር ጾታ ዝተጋነነ ናይ ጾታዊ ዝንባሌ በሎ፣ ኣብኡ ነማዕቁቦ። ስለዚ እቲ ባህርያዊ ሓይልና እናጎደለ ናብ ካልእ ብደገ ዘምጻእናዮ ኣብኡ ከም ዝምርኮስ ይገብር። ኣነ እንተዘይሰትየ ዘይሰርሕ እንተ ኢልካ ሓደ ሰብ ድሮ ሰይጣን ክንብል ኣይንኽእልን። ሕጂ ባዕሉ ዝፈጠሮ ሰይጣን ኣሎ። ሕጂ ምናልባት እቲ ወልፍታት ካብቲ ዝገረመኒ ኣብ ምዕራፍ 7 ኣቢሉ ዝዛረበሉ፣ ነቲ ወልፍታቱ ናይ ሓደ መዓልቲ ፍጻሜ ኣይኮነን። ሓደ መዓልቲ ትኸይድ፣ ካልኣይ መዓልቲ ትፍትና፣ ሳልሳይ መዓልቲ፣ ኣብ ራብዓይ ኣብ ሓምሻይ ግን ባዕሉ እቲ ፍጻሜ ነቲ ወልፊ ንሱ ይጽውዓካ፣ ንስኻ ኣይትኸዶን ኢኻ። ባዕሉ ይጽውዓካ። ስለዚ ናይ ምስሓብ፣ ናይ ምግዛእ፣ ናይ ምምላኽ ሓይሊ ኣለዎ እቲ ወልፍታት። ነዚ ኸኣ ኣብ ምንታይ ይምርኮስ? ብግህዶ ኢልዎ ኣሎ። ሂፕኖቲክ ሪትም ትብል ቃል ይጥቀም። ሂፕኖቲክ ሪትም፣ ውሁድ ቅኒት ዓይነት ቀጻሊ ምድግጋም። እቲ ቀጻሊ ትደግሞ ዘለኻ ሓደ መዓልቲ ንስኻ ኮይንካዮ። እወ። ልማድካ ይኸውን፣ ድሕሪ ወልፍኻ ይኸውን። ወልፊ ኸውን። ልማድካ ኮይኑ፣ ወልፍኻ ኮይኑ። ንስኻ ኸኣ እዚ እኳ እቲ ወልፍኻ ኮይንካ ኢኻ መወዳእታ። ንሱ እንተሎ ኢኻ ንስኻ ትህሉ፣ ንሱ እንተወሲድካ ኸኣ ምናልባት ክትህሉ ትብል። ስለዚ ሙሉእ ሙሉእ እቲ ባህርያዊ ሓይልኻ ኣብኡ ይምዕቆብ። ስለዚ ብዛዕባ ወልፊ ኣነ ንባዕለይ ብኸምዚ ዓይነት ርእየ እውን ኣይፈልጥን። ሓደ ክሳብ ክንደይ ንሰብ ከኣሳስሮ ዝኽእል ምዃኑ። ኣእምሮና ከምቲ ዝበልና ህያባትና ብዙሕ እዩ። ሰብ ክንደይ ህያባት ኣለዎ፣ ከፍርየሉ ግን ኣይክእልን። ምናልባት እቲ ፈጣሪ ዝሃበና ህያባት ዘየፍርየና ምኽንያት እውን ኣብ ከምኡ ኢና ንድረት። ዘይተደረተ ገደብ ዘይብሉ ህያባት ከለና ከም ንግደብ ንኸውን። ሓንቲ ከየፍረና ካብዛ ዓለም ከዓ ክንሓልፍ ንኽእል። ስለዚ ወልፍታት ኣብ ሓደ መዓልቲ ዝፍጠሩ ኣይኮኑን። ብምድግጋም፣ ብሂፕኖቲክ ሪትም ዓበይቲ ሰፋሕቲ ኮይኖም ሱር ክሰዱ ይኽእሉ እዮም። ደሓር ወልፍታት ከዓ ብምርጫ፣ ብምሕሳብ፣ ምስ ርእስኻ ተዛሪብካ ክትወፀሎም ከዓ ትኽእል ኢኻ። ተስፋ የለንካ ክንብል ኣይንኽእልን። ስለዚ ወልፍታት እቲ ዝበለፀ ንዑ ከም መሳርሒ እውን ይጥቀመሎም። እዚኦም ንገልፆም ዘለና ወልፍታት ኣሉታዊ ዝኾኑ እዮም። ንኣብነት መዓልታዊ ዓቐኑ ዝሓለፈ መፅሓፍ ምንባብ፣ ዓቐኑ ዝሓለፈ ፊልም ምርኣይ፣ ዓቐኑ ዝሓለፈ ምሽ ከምኡ እሱ እውን ሕጂ ወልፊ ኣሉታዊ ጥራሕ ድዩ ወይሲ ኣውንታዊ ክህልዎ ይኽእል እዩ? እታ ወልፊ ከም ቃል ክንሪኦ ከለና ኣሉታዊ እዩ። ከም ሓሳብ ከዓ ሚዛን ዘይሓለወ ዝተጋነነ እዩ። ካብ ደረቱ ዝሓለፈ እዩ። ምናልባት ወልፊ ንባብ ሕጂ ክሳብ ክንደይ ክጎድእ ይኽእል እንተልካኒ፣ እንታይ ጉድኣት ክህልዎ ይኽእል? ምናልባት ንዓይንኻ ክኸውን ወይ ከዓ ንስድራኻ ግዜ ምኽላእ ክኸውን። ብዝወሓደ መልክዑ ግን ነቲ ኣካልካ፣ ንኣእምሮኻ፣ ንመንፈስካ ግን ክሳብ ክንደዚ ክጎድእ ኣይክእልን እዩ። እቲ ኣሉታዊ ወልፊ ዝበሃል ዘሎ ግን ንኹሉ እዩ ዘዕንዎ። ሓይሊ ምሕሳብ የጥፍኦ፣ ሓይሊ ምድላይ የጥፍኦ፣ ሓይሊ ምብህሃል የጥፍኦ። ስለዚ እቲ ኣሉታዊ ኣብ ሕቶ ዝኣቱ ይኩን ኣዝዩ ሃሳዪ ብኹሉ መልክዑ። እኳ ደኣ ዓወት ዘይግባኣኒ ጌርካ ተወስዶ መወዳእታ። ምንባርካ እውን ኣብ ሕቶ ተእትዎ። እንታይ ትርጉም ኣለዎ እዚ ምንባር? ስለዚ እታ ጥርሙዝ እንተላ ጥራይ ኣነ ክህሉ እንተኢልካ እኮ ሜትካ ኢኻ። ኣዚኻ ኢኻ ወሪድካ። ስለዚ እቲ ባህሪ ናይ ሰብ እውን እናወረደ፣ እናወረደ፣ እናወረደ ኣብ ዝተሓተ ደረጃ ክወርድ ይኽእል። ይሰውረና እዩ ዘብል። እቲ ሓደ ግን ምናልባት ዝተጋነነ እወንታዊ ነገር ከሎ፣ ዝተጋነነ ካብ ሚዛን እንተሓሊፉ ግን ካልእ ዳይሜንሽናል ብገለ ወገኑ ግን ክጎድእ ይኽእል። ካብዛ መፅሓፍ ውፅእ ክንብል፣ ምስ ጊላ ዝግኻ ክነዕልል። እዚ ቋንቋ፣ ቋንቋ ኣዴኻ ኣይኮነን፣ ትግርኛ። ብትግርኛ ክሳብ ክንዲ ምንታይ መሊኽካዮ ኣለኻ? ከምዚ ኢልካ ብትግርኛ ክትፅሕፍ ምኽኣልካ፣ ተማሂርካስ ክንድዚ ክኽወን ይከኣል ድዩ? ሽዑ ቋንቋኻ ኸኣ ብዙሕ ቋንቋታት ከም ትመልኽ እውን ሰሚዐ ኣለኹ እሞ፣ ድሮ ካብ እንግሊሽ ተተርጒምካ እንግሊዝኛ ትኽእል ኢኻ። እቲ ካልእ ቋንቋታት ትኽእሎ ኸኣ ብኡ ጌርካ ተትገልጸልና። መጀመርያ ቴንክ ዩ። ማለት ከምቲ ትብሎ ዘለካ ክኸውን ተስፋ እገብር። ኣይኮንኩዎን ድላይ እዩ ዘለኒ እምበር፣ ምልከት ኣለኒ ዶ የለን፣ ምናልባት ምስ ግዜ ኣቦታት ክእርሙ ከምዚ ናትኩም ተመክሮ ዘለኒ፣ ግን ዓቕመይ ግን ይፈልጦ እየ፣ ድሩት እዩ፣ ግን ድላይ ግን ኣለኒ። ቋንቋ ትግርኛ ከም ዝበልካዮ ቋንቋ ኣደይ እውን ኣይኮነን። ቋንቋ ብሌን እዩ። ኣፈይ ዝኸፈትኩሉ ቋንቋ፣ ቋንቋ ብሌን እዩ። ሓደ ካብቲ ከም ዓቢ ብልጫ ክኸውን ዝኽእል እቲ ዝተወለድኩሉ ቦታ ከረን፣ ብዙሕ ዓይነት ሕብሪ ቋንቋ ኢኻ ትርኢ። ብሌን ኣሎ፣ ትግረ ኣሎ፣ ትግርኛ ኣሎ። ንሱ እውን ከም ብልጫ ሓጊዙኒ ይኸውን። ደሓር ኣነ እውን ናይ እንታይ ይበሃል፣ ሪሊጅየስ ባክግራውንድ ኣለኒ። ኣነ ኣብ ካቶሊክ ቸርች እየ ዓብየ፣ ኣብ በዓል መንደፈራ፣ ደቂ ማሕረ፣ ገጂረት፣ ምስ ካፕቺን ዝበሃል ማሕበር። ሕጂ ኣብኡ ምንባብ ከም ምርጫ እውን ኣይኮነን፣ ክተንብብ ኣለካ ዝብል ከም ሕጊ እውን እዩ። ስለዚ እቲ ምንባቡ ንኸውን ቅዱስ መጽሓፍ ብዓብዩ ምንባብ፣ ካልእ ኸዓ በዓል ማሪቆስ ኣንቢብካዮ ተኾይኑ ስመ ፍሉጥ እዩ። ማሪቆስ ኣይወይን ምስ ሕማም። እወ፣ እሳ ሕጂ ብበዓል ማሪቆስ ምንባቡ ንበዓል ብዙሕ ትግርኛ ይሕግዝ ይብል። ደሓር እውን ኣብ ተማሃራይ ፍልስፍና ከለኹ ኣብ ካቴድራል እውን ቋንቋ ግእዝ ከም ሳብጀክት እውን ይምህሩና ነይሮም ኣቦታት። ስለዚ እሱ እውን ኣዝዩ ሓጊዝኒ ኢለ ይሓስብ። እወ፣ ልዙብን ገላጽን ዝኾነ ቃላት ስለ ትጥቀምሲ፣ እሞ ኸዓ ቋንቋ ኣዴኻ ዘይምዃኑ ብኸምኡ እየ ነዚ ሓቲተካ። ዋ፣ ማሪቆሳ ኢልካ ተጀሚርካስ፣ ማርቸሊኖ ፓነ ኤቪኖ። እወ። ሕዚ ብጥልያን እውን ቁሩብ ገለ ባክግራውንድ ህልወካ እዩ። ሕጂ ብኡ መገዲ ባክግራውንድ እንተ ደኣ ኣለካ፣ ብዙሕ ቋንቋታት ምምላኽ እንታይ ይሕግዝ? ኣብ ምትርጓም ጥራሕ ዘይኮነስ ኣብ መዓልታዊ ህይወት። ኣዝዩ ሓደ ቋንቋ ዝኽእል እኮ ሓደ ሰብ እዩ እውን ይብሉ እዮም። ሸውዓተ ቋንቋ ዝኽእል ከ ሸውዓተ ሰብ እዩ ወይ ሸውዓተ ሕብረተሰብ እዩ እውን ይብል። ስለዚ ቋንቋ ምኽኣል ኣዝዩ የገድስ። ካብ ስነ ጽሑፍ ወጻኢ እውን ወላ ከም ሰብ ምስ ሰብ ክትረኽቦ ከለኻ ብቋንቋ ክትዛረቦ ከለኻ ዝስምዖ ህድኣት ርግኣት እውን ቀሊል ኣይኮነን። ስለዚ ኣብ ዝኸድካዮ ክትጋየሽ እውን ኣይትኽእልን። ደሓር እቲ ቅርበት እውን ይመጽእ። እቲ ሰብ ቢሎንግነስ ይስምዖ። ምጽእ ኢልካ ሕጂ ኦሮሞ እንተ ንዛረብ እኳ ስሚ ኣዝዮም ክስታይ ምኾኑ እቶም ሕብረተሰብ። ማለት ሕምቀት ኣይኮነ ወይ ባሉታዊ ኣይንሪኦን፣ ግን ናተይ እዩ ዝብል ውሽጣዊ ስምዒት ይስምዖ። ስለዚ ቋንቋ ካብ ስነ ጽሑፍ ወጻኢ እውን ኣገዳስነቱ ኣዝዩ ይርድኣኒ። ብፍላይ ከ ኣብ ስነ ጽሑፍ ክትነጥፍ ተኾንካ ከ ተወሓደ ትግርኛ እንተመለኽካ፣ እቲ ትጽሕፎ ዘለኻ ቋንቋ ሲ እሩም ክኸውን ክትቃለስ እውን ግዴታ እውን ኣለካ። ማለት ጸሓፊ ከኣ ቋንቋ ናይ መምህር እዩ እውን። ኣይ ዊሽ ከምዚ ትብሎ ዘለኻ ክኸውን እምበር ኣነ እውን ብዙሕ ይበልኒ ኣብ ቋንቋ ከጽንዕ ግን ድላይ ኣለኒ። ብዙሕ ነገራት እቲ ሰዋስው፣ እቲ ዋደቓ ቃላት፣ ኣብ ምትርጓም እውን ገሊኡ ኣብ መዝገበ ቃላት ጥራሕ እንረኽቦ ኣበሃህላታት ትጥቀም ኢኻ እሞ፣ ብኸምኡ እየ ነቲ ቋንቋ ሲ፣ ሓደ ቋንቋ ዝኾነ ዝዓበየሉ እዩ፣ ኣፉ ዝኸፈተሉ እዩ፣ ገለ ኢልና ከም ግቡእ ጌርና ንሓስቦ ንኽእል ኢና። ብኡ ስለ ዘይከፈትካዮ ነዚ ዝሓተካ ዘለኹ፣ በቲ ኣፍካ ዝኸፈትካሉ ቋንቋ ወይ በቲ ትመልኮ ካልእ፣ ብብሌን፣ ብትግረ፣ እዚ መጽሓፍ እዚ ክቐርብ ይኽእል ዶ ኢልካ ትሓስብ? ከምኡ መደብ ኣሎ ዶ? እወ፣ ሕጂ እኮ ሓንቲ ስራሕ ድሮ ፍርቂ ዝበጽሐት ኣላ ብቋንቋ ብሌን። ከም መደብ ግን ብፍላይ ንመጽሓፍ ዝላ እታ ድርሰት ዝነበረት ሓንቲ መጽሓፍ ኣላትኒ። ንሳ ናብ ቋንቋ ብሌን ክትርጎም፣ እቲ ካልእ መጽሓፍተይ እውን ድላይ ኣለኒ። ከም መደብ ስሎ ኣምላኽ ኣለኹም ይበለና፣ ጥዕና ይሃበና። Why not? እስከ ሕጂ ኸዓ ናብዚኣ ክንምለስ ኢና። ትሕዝቶታት እዚ መጽሓፍ ብዙሕ እዩ፣ ሰፊሕ እዩ። ካልእ መዓልቲ በብገለ ክፋሉ ከነዕልለሉ ደስ ይብለኒ። ንሎሚ ግን ድሮ ናይ ወልፍታት ትንክፍ ስለ ዘበልናዮ፣ ኣብዚ እዋን ኣዝዩ ንብዙሕ ሰብ ዝጎድኦን ዘሸግሮን ነገራት ናይ ፖለቲካ ዝብል ኣምር ወይ ናይ ጾታዊ ስምዒት ዝብል ኣምር ኣሎ እሞ፣ እስከ ብፖለቲካ ንጀምር። ኣብዚ መጽሓፍ ከመይ ተገሊጹ ኣሎ? ንዓኻ ኸ ከመይ ይርዳእካ? ሓቅኻ ኢኻ። ሰፊሕ እዩ እቲ ኣርእስቲ፣ ግን ክነጽቦ ንኽእል። እታ ቀዳመይቲ ምናልባት ብፖለቲካ ክሪኦ ከሎ ኣብቲ ሕቶን መልስን ንባዕሉ ናፖሊዮን እንታይ ይብሎ ሲ፣ ብገለ መልክዑስ ኣብ ፖለቲካ ኢድካ ትእቱ ዶ ኢሉ ይሓቶ ንኣቦ ሓሶት። እሱ ኸኣስ ኣነ ኣብ ፖለቲካ ኢደይ እንተዘየእትየ እዚ ደማዊ ኲናት ምፍልላይ እዚ ሲ እቲ ኣንጻረይ እቲ ተጻይ ናተይ ሲ ኣብኡ ኢዱ ከእቱ ኢልካ ትሓስብ ዶ ኢሉ ብሕቶ እዩ ቻለንጅ ዝገብሮ። ስለዚ ፖለቲካ ከም ሳብጀክት ኣብዚ ካብ ዘለዓሎ ሓደ ካብኡ እቲ ንብዙሕ ሕብረተሰብ ዝጸሉ እዩ። ንብዙሕ ሕብረተሰብ ብፍላይ እቲ ቅኑዕ ፖለቲካ እንተኾይኑ ኦፍ ኮርስ ኣውንታዊ ውፅኢቱ ንኹልና ይጸልወና። ኣሉታዊ ክኸውን ከሎ ግን ዳርጋ ንሰይጣን ዝውክል ዓይነት ስነ ሓሳባት ኣብኡ ይፈሪ። ኣብኡ ምናልባት እንታይ ክብል ምደለኹ፣ ፖለቲካ ሲ ከም ሳብጀክት ክትሪኦ ከለኻ ኣብ ፍልስፍና እውን ድሕሪ ሜታፊዚክስ እቲ ዝኸበረ ዝኸበደ ሳብጀክት እውን እዩ፣ ዓውዲ እዩ። ሜታፊዚክስ እታ ዝኸበደ ሳብጀክት እያ። ሜታታፊዚካ ቢዮንድ ዲስ ፊዚካል ምዝራብ ስለ ዝኾነ ክበድ ኣለዎ። ብዛዕባ ፍቕሪ፣ ተስፋ ጭቡጥ ጌርካ ምዝራብ ይኸብድ። ከም ዓውዲ እውን እታ ፖለቲካል ፊሎዞፊ ከዓ እታ ዝኸበደት እውን እያ ድሕሪኣ። ሎሚ ሰሩ ተሰይዳ እቲ ዝሓሰረ ሳብጀክት ከዓ ፖለቲካ እዩ፣ ፖለቲካል ፊሎዞፊ እዩ። ኣብኡ ምናልባት እታ ፍርሂ ትብል ናይ ኣቐዲምና ዝገለጽናዮ ብዛዕባ ፍርሂ፣ ኣብዚ ከም ኣውንታዊ መልክዑ ክንሪኣ ንኽእል እታ ፍርሒ ትብል ቃል። ሓቀኛ ንፉዕ ብሱል ፖለቲከኛ ክፈርሕ እዩ ዘለዎ። እንታይ ክፈርሕ ኣለዎ? ሓበራዊ ጥቕሚ ከየፍርስ፣ ኣሉታዊ ስነ ሓሳብ ከይዘርእ፣ ምፍልላይ፣ ጽልኢ፣ ኲናት ከይጉስጉስ ክፈርህ ኣለዎ። ስለዚ ፍርሒ ኣብዚ ብኻልእ ትጥመት ኣላ ማለት እዩ። ብኣውንታዊ ወገና። ብኣውንታዊ ወገና። ሎሚ ዘሎ ፖለቲካ፣ ፍርዲ ይኹነና ግን ፍርሒ የለን እኮ። ብድድ ኢልካ ድላይካ ክትዛረብ። ኦፍ ኮርስ ፖለቲከኛታት ኣይኮናን፣ ግን በዚ መልክዕ መጽሓፍ ክትሪኦ ከለኻ እቶም ዝፈርሑ እቶም ዝጥንቀቑ እዮም እቶም ሓቀኛታት ፖለቲከኛታት። ከይፈርሶም፣ ሕብረተሰብ ከየባእሱ፣ ሕማቕ ከይዘርኡ፣ ሕማቕ ከይዘርኡ ሲ ዝፈርሁ እዚኦም ፖለቲከኛታት እዮም። በንጻሩ ከዓ ፍርሂ ዝበሃል ዘይብሎም ስምዖም ዝዛረቡ። ብቐዳማይ ከስዕካ ኣብ ሓደ ኣጋጣሚ ሲ ናይ ሓደ ፋሚሊ ምብህሃል ነይሩ። ናይ ሓዳር ሰብኣይን ሰበይትን ገለ ክዛረብ ድሓር እቲ ሓደ ሓውና ዓበይቲ ከለዉ ውዑይ እዩ። ውዑይ እዩ፣ በቃ ውዑይ እዩ። ድላይ ይዛረብ። ድሓር እቲ ሓደ ተጸሚሙ፣ ተጸሚሙ ይበላሾ ኸዓ ነይሩ ጉዳይ። ድሓር፣ ዋ፣ ኣንታ ሓወይ፣ ፖለቲካ ኣይኮነን ድላይካ ትዛረበሉ እኮ፣ እዚ እኮ ናይ ሓዳር እዩ ይብሎ። እንታይ ክብል ደልየ እዚ? ፖለቲካ ሲ ከምዚ ድላይካ ትዛረበሉ ዝብል ስነ ሓሳብ ዳርጋ ሳዕሪሩ ይርከብ። ኖ፣ ድላይካ እኮ ኣይኮን ትዛረብ። ሞራላዊ ሓቂ ኣብ ግምት የእቲኻ፣ ኮመን ጉድ ኣብ ግምት የእቲኻ፣ ሓበራዊ ጥቕሚ ኢኻ ፖለቲካ ትዛረብ። እቶም ፖለቲከኛታት እንድዒ ከመይ ይርእይዎ? ስለዚ ዳርጋ እቲ ንሕና ዘለናዮ ኩነታት ናይ ፖለቲካ ኣብ ኩሉ ዓለም ናይ ምፍራስ እንተኾይኑ፣ ዋይ ኖት? ኣሉታዊ ሓይሊ እዩ። ናይ ምዕናው እንተኾይኑ ኣሉታዊ ሓይሊ እዩ። ውግእ ዝጉስጉስ ሓደ ሕብረተሰብ፣ ሓደ ጉጅለ፣ ሓደ ምሁር ፖለቲከኛ እንተሎ እኮ፣ ክፈርሕ ኣለዎ። ውፅኢት ናይቲ ሓሳብ፣ ናይቲ ቃልሲ ዕንወት ከምፅእ ከም ዝኽእል እንተፈሪሁ፣ እዚ ለባም እዩ። ስለዚ ኣብ ፖለቲካ እቶም ሱቕ ዝበሉ ሲ ሓቀኛ ፖለቲከኛታት እዮም ዝብል ርድኢት ኣለኒ ብውልቀይ። እቶም ዝፈርሁ። ጥንቃቐ እዩ እኮ ምፍራህ ማለት ከዓ ኣንኢስካ ክትሪኣ ከለኻ። ስቕ ምባል ግን፣ ነገራት ይቐይር ድዩ? ወይ ብኸመይ እዮም ክዛረቡ ዘለዎም ከ? ስቕ ምባል፣ ለውጢ የምፅእን እዩ። እኳ ደኣ ስቕ ምባል ብፍላይ ኣብ ሓደ ሕማቕ ነገር ክፍፀም ከሎ ስቕ ምባልና ሲ ሕብረትካ ምርኣይ እዩ። ሕብረትካ ምርኣይ እዩ ወይ ከዓ፣ ንዓኻ እውን የውቅሰካ እዩ። ሲን ኦፍ ኦሚሽን ዝበሃል ቃል ኣሎ። እወ። ክትገብሮ ዝግባኣካ ብዘይ ምግባርካ ንስኻ ሕልናኻ ወቕሰካ እዩ። ሰብ እናተጣፍአ ከሎ፣ እናሞተ ከሎ ሲ ሱቕ ምባልካ ሲ ትድግፎ ኣለኻ ማለት ድዩ? ኢድ ኣለካ እውን ከስምዕ እዩ። ሱቕ ምባል ኣይኮነን። ግን ከዓ መድረኽ ከዓ የድሊ እዩ። ኣብ ሱዚኒኖ ይመስለና፣ እታ ሱዚኒኖ ዝፀሓፋ መፅሓፍ ኣብኡ ሓንቲ ግጥሚ ኣላ። ልክዕ ኣየምፃእን እዩ፣ ምናልባት ትዝክራ ትኸውን ሓዋስ ምኑ እንታይ ይብል ነይሩ? እቲ ዓሻ ምስ መደረ፣ ዓሻ ምስ ተዛረበ፣ ገለ ምስ ገበረ፣ እቲ ለባም ሱቕ በለ ይብል። ስለዚ ሲ ሓንሳብ፣ ራይት ፐርሰን ኣት ራይት ታይም፣ ራይት ስቴጅ እንተዘይመፅኡ፣ ሱቕ እዩ ኣማራፂ። እንታይ ደኣ ክገብር? ክንደይ ኣቦታት ኣለዉ እንዲዮም ሕጂ ብዛዕባ ፖለቲካ ክዛረቡ ዝኽእሉ፣ ክሕብሩ ዝኽእሉ፣ ከዋህዱ ዝኽእሉ፣ ብዛዕባ ሓንቲ ሃገር ዘይኮነስ ብዛዕባ ኣፍሪቃ ሓበራዊ ርድኢት ከምፅኡ ዝኽእሉ ኣለዉ። ሱቕ ይብሉ፣ ምኽንያቱ እቲ ዘሎ መድረኽ፣ ኣይመጠኖምን ይኸውን። ንዓ ኣቦ ንስኻ ተዛረብ፣ ንዓ ንስኻ፣ ብቑዕ ኢኻ ዝብሎም መድረኽ እውን ይፅበዩ ይኾኑ። ሕጂ እቲ ሱቕ ምባል፣ ጨሪሽካ ሰብ እናጠፍአ ኣይምልከተንን ምባል፣ ክብል ኢለ ኣይኮንኩን። ግን በቃ፣ እቲ ግዜ ከም ገለ ምስ ኮነካ ክሃድእ ኣለዎ ትብል። ክሃድእ ኣለዎ። እቲ ሰብ እውን ቁም ነገር ክሰምዕ፣ ጽምእን ጥሜትን ናይ ቁም ነገር፣ ናይ ለውጢ ምስ ኣምፀ፣ ሽዑ እቲ ኣቦ ክመጽእ ዝኽእል፣ እቶም ኣበው ክመጹ ዝኽእሉ፣ ኣቦታት ክመጹ ዝኽእሉ ዝብል ከም ርድኢት ኣለኒ። ስለዚ ፖለቲካ እዚ፣ ሕጂ ዘሎ ኩነታት ንኽትሪኦ ከለኻ፣ በቃ ፍርሂ እውን የለን። ዘይፈርህ ፖለቲከኛ ኸኣ ኣዝዩ የፍርሃካ፣ ኣዝዩ የፍርሃካ። ንኽስታይና ግን ንኣብነት እቲ ሰብ ዝደለዮ ክገብር ዝመሰሎ ኸኣ ክስዕብን ክምድርን መሰሉ እዩ። መሰሉ እዩ። ፍቓዱ እንተ ደኣ ኮይኑ ከዓኒ፣ ክገብሮ ይኽእል እዩ። እቲ ዝሰምዕ ሰብ ከ፣ ንኣብነት ፖለቲከኛ ኢልና ነቲ ዝዛረብ ጥራሕ እንተ ደኣ ከምዚ ክኸውን ነይርዎ፣ ክልብም ነይርዎ እንተኢልና፣ እቲ ዝሰምዕ ኸ ልቦና ዝመልኦ ነገራት ክሰምዕ ክመርጽ የብሉን ድዩ? ሓቂ ክመርጽ ኣለዎ። ቅድሚኡ ግን ምናልባት ንእሽተይ እንታይ ምወሰኽኩላ፣ እቲ ክትዛረብ መሰልካ እዩ። መሰልካ ናይ ምግላጽሲ፣ ደረት የብሉን ዝብል ኣብኣ ንእሽተይ ኣነ፣ ውልቃዊ፣ ሓሳብ ምሃብኩ። መሰል እኮ ደረት ኣለዎ። ሕጂ ብህል ኣሎ ነው። ኢድካ ኣብ ድላይካ ዘርግሐዮ፣ ግን ኣፍንጫይ ግን ክትከፈል የብላን። ሊሚት እያ ንባዕላ። ሓደ እውን ንሓደ ኣብ ገምገም ባሕሪ ሲ ንወዱ ኣብኡ ይገድፎ። ሽዑ እቲ ባሕሪ ገይሹ ነይሩ ክምለስ ከሎ እቲ ሕፃን በላ ሓንቲ መሰሉ እዩ ደልይዎ ኣሎ፣ ናጽነቱ እዩ። በቃ ይዘናጋዕ ኣሎ ኢሉ ይሓስብ። እቲ ገይሹ ነይሩ እቲ ባሕሪ ክምለስ ከሎ ግን ሒዝዎ እዩ ዝጠፍእ። ነቲ ሕፃን ይብል ሒዝዎ ጠፊኡ። ስለዚ እቲ ናጽነት ዝብል መሰል ዝብል ሲ ብገለ መልክዑ ሊሚት ኣሎ። ኣነ መሰለይ ድላይ ክዛረብ ማለት ሲ ድላይካ መሰልካን ዝጎድእ ክኸውን የብሉን። እቲ ኮመን ጉስ ክፈርስ የብሉን። ሓበራዊ ጥቕሚ ኣለና። እዛ ፕላኔት እዚኣ መቸም ብምርጫና ይመፃና፣ ግን ናይ ሓባር ቤትና እያ። 7 ቢልዮን ኣሕዋት ኣለውኒ ክትብል እንተኾንካ ከም ሓደ ዜጋ ወይ ኣሕዋት ኣለውኒ ካብ ሓንቲ ሃገር ኤርትራውያን ኣሕዋተይ እንተኢልካ ሲ ኣብኦም መሰለይ ወይ ከዓ ዝስማዓኒ እየ ዝዛረብ መሰለይ እዩ ክብል ኣይኮንኩን። መሰል ናይ ካልእ ዝጎድእ ከይኮን እቲ መሰለይ ከዓ ብተፈጥሮ ሊሚት ኣሎ። ስለዚ ወላ ቨርቲካል ካብ ኣምላኽ እውን እኮ ሊሚት ዘይብሉ ናጽነት ኣይኮነን ዘለና። ንዑ እቲ ደረት ምጥቃም መሰልካ ደረት ከም ዘለዎ ምፍላጥ ንዑ ምጥቃምን ከዓ የኽብረካ እዩ ዝብል ሓሳብ ነታ ናይ ሊሚት ዝበልካያ። ካልእ ምናልባት እታ ምስ ኣወሲኽካ ዝበልካያ እቲ ሰማዒ፣ ሰማዒ ከዓ ንሱ እውን ድላይ ክሰምዕ መሰሉ እዩ። ግን ኣብ ኣእምሮኡ ሰይቭ ዝኸውን ዘሎ ሲ ክመርጽ ኣሎ። ምግቢ እኳ ትመርጽ ምሽ? ወይ ቤት ክትሃንጽ ከላ ካብ እምኒ እውን እምኒ ትመርጽ ኢኻ። ዋይ ኖት? ኣብ እዝንኻ ዝኣቱ ሓበሬታ ኣብ ኣእምሮኻ ሰይቭ ዝኸውን ሲ ንዓኻ እዩ ዘቐውም። ስለዚ እቲ ሰማዓይ እውን ክመርጽ ኣለዎ ምበልኩ። ኩሉ ክሰምዕ መሰለይ ማለት ሲ ንዓይ ዝጎድኣኒ፣ ከባቢየይ ዝጎድእ፣ ዘይጠቕመኒ ሲ ንምንታይ ይሰምዖ? ስለዚ እቲ ፖለቲከኛ ድላይ ክዛረብ መሰሉ እንተኮይኑ ሲ ኣነ ኸ ድላይ ክሰምዕ መሰለይ። ስለዚ እታ ተድልየኒ ሓሳብ እኮ ኦፍ ጌርካ ኣብታ ተድልየካ ክትከይድ ከለካ ሰላም ኢኻ ትረክብ እኮ። ስለዚ እቲ ሰማዒ እውን ሲ ብሓደ ወገን ነቲ ኣሉታዊ ንበሎ ኣሉታዊ ጸዓት ዘለዎ ተዛራቢ ፖለቲከኛ መራሒ ንዑ ጽን ምባሉ ንባዕሉ ኣብ ህይወቱ ሓደ ኔጋቲቭ ኤነርጂ ይዛወር። ከይትረድኦ ሽዑ ኣብ ማሕበረሰብ፣ ኣብ ኣኼባ፣ ምስ ኣሕዋት፣ ምስ ጎረቤት ከዓ ይመልቆ። ምክንያቱ ሰብ ነቲ ዝበልዖ እዩ ዝኸውን። እቲ ኢንፎርሜሽን፣ እቲ ሓበሬታ ኣባና ዝኣቱ ከዓ ንምገቦ ኢና ዘለና እኮ። ስለዚ ሓደ መዓልቲ ንዒና ቮሚት ንገብር። መቸም ሓምሊ በሊዕኻ ስጋ ኣይተጎስዕን ኢኻ። ነቲ ትበልዖ ኢኻ ተውፅኦ። ስለዚ ሰማዒ እውን ሲ ንዑ ንኻልእ ኣዝዩ ክሕግዝ ዝኽእል ኣውንታዊ ክሰምዕ እንተዝኽእል ከዓ ምናልባት ነቲ ኣሉታዊ ተዛራቢ እውን ሲ ገለ ዶ ለሰን ምኾኑ ዝብል ከም ሓሳብ። ጽብቕቲ ምኽንያት ግን ብዙሕ ሰብ ኣብ ዘይጠቅም ዕላላት፣ ኣብ ሕሱር ዛዕባታት ምሉእ መዓልቲ ኮፍ ኢሉ ክውዕል፣ ክሰምዕ፣ ወላ እውን ሰሚዑ ከዓ ከዕልለካ ዝገብሮ ነገራት ሲ፣ ኣይ ኣነ ስቕ ኢለ ንምዝንጋዕ እየ ዝከታተሎ ይብለካ እዩ። ሕጂ ክሳብ ክንዲ ምንታይ ኣእምሮኡ ክገዝኦ ይኽእል? ወይስ ንምዝንጋዕ ኢልካ መዲብካስ ንምዝንጋዕ ጥራሕ ክኸውን ይኽእል እዩ? እወ። ኣይ፣ ኣዝዩ እምበር ይጸልዎ። ኣብዚ ከም ሓንቲ ምዕራፍ 4 ዓባይ ምዕራፍ ብዛዕባ እዚ ድሪፍቲንግ ትብል ቃል ይዛረብ። ማለት ምውልዋል፣ ዕላማ ኣልቦ፣ ኮለል ወይ ቀንፈዘው ክንብሎ ንኽእል። ምንም ወላ ሓንቲ ንጹር ዕላማ ስለ ዘይብልካ፣ ንኣብነት ካብ ገዛኻ ወፂኣ ዝረኸበት መንገዲ ሒዛትካ ትኸይድ። ጦር ሃይሎት ክትበፅሕ ዝሓሰብካ ኣብ ጎላጉል ትውዕል፣ ኣብ መገናኛ ትውዕል። ምክንያቱ ኣይነፀርካዮን። ስለዚ ድሪፍቲንግ ቢሄቨር ንባዕሉ ናይ ሰይጣን መሳርሒ እዩ። ይጥቀመሉ እዩ። ምክንያቱ በቃ ዝገብሮ የብለይን፣ ዝውጥጠኒ ክስታይ የብለይን፣ እኹል ግዜ የለኒ፣ ክዘነጋዕ ኢልካ ትጥቀመሉ፣ ትሓስቦ፣ ትመላለሰሉ ቦታ ዋይ ኖት? ንዓኻ እዩ ዘቐውም ሓደ መዓልቲ። ኣዝዩ እምበር ይጸሎ ኣብ ህይወት። ስለዚ ብምንታይ ኢኻ ትዘናጋዕ ዘለኻ? እቲ ትዘናግዖ ዘለና እቲ ሳብኮንሽስ ማይንድ ናትና ኸዓ ከም ቆልዓ እዩ፣ ይቕበል እዩ ዘሎ። ብሓደ ሕማቕ ነገር ትዘናጋዕ እንተለኻ እኮ ተቐምጠሉ ኣለኻ። እሱ ኸዓ ሴቭ ይገብር ኣሎ፣ ይዓቕሮ ኣሎ። ስለዚ ሓደ መዓልቲ ኣዝዩ ንዓኻ ዝመልኽ ዝድርት ኮይኑ ኸዓ ክመጽእ እዩ። ስለዚ ይዘናግዓሉ እየ ዘለኹ እምበር ኣይደልዮን እየ ክትብል ከለኻ ብፍላይ ብዙሕ ጽልዋ ኣሎ፣ ብዙሕ ጽልዋ ኣሎ። ብፍላይ ኣብቲ ናይ ዲቴይል ዳ ከይኮነና እምበር ኣብቲ ናይ ጾታዊ ርክብ ዝበልናዮ፣ እዚ ናይ ወልፍታት ዝበልናዮ ብንእሽተይ እዩ ዝጅምር። ስለዚ እቲ ትገብሮ ዘለኻ፣ ትሓስቦ ዘለኻ ሲ ክሳብ ክንደይ ብቑዕ እዩ፣ ቅኑዕ እዩ ሲ ምሕሳብ የድልዮ። እምበር ዓቢ ኮይኑ እንተዝመጽእ እኮ እቲ ውጽኢቱ ክትገብሮ ከለኻ ይረኣየካን እዩ እኮ። ንሱ እንተዝረኣየና እሞ ሕማቕ ሰብ ኣይምሃለወን ምሽ? ኣዎ። ግን ብዋዛ፣ ብምዝንጋዕ፣ ብኣቕልል ኣቢልና ስለ ንወስዶ ግን ተኣኪቡ፣ ተኣኪቡ፣ ተኣኪቡ ሓደ መዓልቲ ዓቢ ደንጎላ ኮይኑ እውን ክጸንሕ ይኽእል። ስለዚ ምጥንቃቕ እምበር የድልዮ። መነጻጸሪ ናይቲ ተዓዛባይ እንታይ እዩ ክኸውን? እዚ ጽቡቕ፣ እዚ ሕማቕ፣ እዚ ክትሪኦ የብለካ፣ እዚ ክትሪኦ የብልካን ዝብል ብዙሕ ግዜ ማዕዳ ኣለዎ። ዝጠቕመካ ረኣይ ትብሎ፣ ግን መነጻጸሪ እንታይ ክኸውን? ንኣብነት ነዚ ትብሎ ዘለኻ ሲ፣ ነዚ ንስኻ ትህቦ ዘለኻ ሓበሬታ ሰብ ክኣምኖ እንተኾይኑ ሲ፣ ብምንታይ መነጻጸሪ እዩ ዝኣምኖ? ጽቡቕ ሕቶ እዩ። ምናልባት ብክልተ መልክዕ እውን ክንርእያ ንኽእል። እቲ ቀዳማይ መዐቀኒ ክኸውን ዝኽእል ኢነር ቮይስ እዩ፣ ውሽጣዊ ድምፅና እዩ። ሓቂ ኩሉ ግዜ ኣብ ውሽጥና ኣሎ፣ ብደገ ጥራይ ኣይኮነን። ወላ እውን ንስኻ ደሊኻ ግበሮ ብፅሓዮ ነቲ ነገር፣ ኣብ ውሽጢ ግን ሕማቕ ምዃኑ ዝዛረብ ድምፂ ኣለና። ነዚ ድምፂ እንተሰሚዕኻ ናብቲ ዝሓሸ ክትመፅእ ትኽእል። ካልእ እውን ምናልባት እቲ ኣብሶሉት ሞራሊቲ ዝበሃል ከ ኣሎ፣ እቲ ዘይቅየር ሓቂ ከ ኣሎ። ብድምፂ ምርጫ ኣይትቕይሮ፣ ፓርላማ ጌርካ ኣይትቕይሮ፣ ሓቂ ሓቂ እዩ። ስለዚ ናብቲ ናይ ፈጣሪ ሓቂ፣ ናብቲ ኣብሶሉት ሞራሊቲ ገፅካ እንተቐሪብካ ከዓ ንኹልና ማዕረ ክገብረና ክእል እቲ ሰማያዊ ሓቂ፣ ዘይልወጥ ሓቂ፣ ዘይቅየር ሓቂ ናይ ፈጣሪ። እንታይ እዩ ፅቡቕ ሕማቕሲ ንኹልና ማዕረ ገይሩ ብሓደ ንሓቂ ሓቂ ንሓሶት ሓሶት ክንብልሲ ክኽእለና ክእል እዩ። ነዚ ስለ ዝተሸገሩ እዮም እቶም ናይ ኤውሮጳውያን ፍላስፋታት ቀደም ኣምላኽ መይቱ ክብሉ ዝኸኣሉ በዓል ኒቸ። ኣምላኽ ክመውት፣ መይቱ ማለት እኮ እሱ ነቲ ዕለታዊ ህይወት ከም ድላይ ንኽኸይድ ሞራሊቲ ከይሕሉ ሓቂ ሓሶት እዚ ቅኑዕ ዘይቅኑዕ ንኸይብል እንታይ ገይሩ? ስለዚ ነቲ ኣብሶሉት ቅድም ተኣልዮ ሽዑ ናፅነትካ ኣዊጅካ ማለት እዩ። መነፃፀሪኻስ ብናትካ ጉዳይ ይኸውን። ብናትካ ጉዳይ ይኸውን። እዚ ከዓ እቲ ሳብጀክቲቪዝም ዝበሃል ወይ ከዓ እቲ ከም መኽሓድ እውን እዩ። ፈጣሪ የለን የብፅሓካ። ኒቸ ንባዕሉ ፋሕ ኢልዎ እዩ። ክሳብ ደወል ክድወል ከሎ እኮ ኣምላኽ መይቱ እዩ፣ ንስኹም ናፃ ኩኑ እቶም ክርስትያንሲ ሕልናኹም ኣይውቀስኩም ናብ ምባል እዩ በፂሑ። ስለዚ ነቲ ክትገብሮ ዝደለኻ ሕማቕ ነገር ምኽንያት ክተውፅኣሉ ብቑዕ ንክትገብሮስ እንታይ ትገብር? ነቲ ህላዌ ንዓለም ዝፈጠረ ፈጣሪ ከይተረፈ ካብቲ ታሪክ ካብቲ ዕለታዊ ህይወት ክትኣልዮ ትግደድ። ስለዚ ቀዳማይ ውሽጣዊ ድምፅኻ ምስማዕ። ኣብዚ መፅሓፍ እውን እቲ ካልእ ንስኻ ዝብል ሙሉእ ምዕራፍ ተዛሪቡሉ። እቲ ካልእ ንስኻ ይነግረካ እዩ። እቲ ድምፂ ኣየጋግን ኢኻ፣ ይጥቁመልካ እዩ፣ ኩነታት ይነግረካ እዩ። ክተለልያ እንተኽኢልካ እቲ ውሽጣዊ ድምፂ ኣየጋግን እዩ። ካልኣይ ከዓ ብዓብዪ እቲ ናይ ዘይቅየር ዘይልወጥ ሕጊ። በዚአን ክልተ ጌርናሲ እንታይ እዩ ሕማቕ እንታይ እዩ ፅቡቕ ኣይናይ ዝሃንፀንስ ክንፈልጥ እውን ንኽእል ኢና። ኦፍ ኮርስ እዚ እቲ ብዝወሓደ መልክዑ እዩ እምበር ከባቢና እውን ይነግረና እዩ። ዙርያና እንታይ እዩ ሕማቕ እንታይ እዩ ፅቡቕሲ ንዓብየሉ መድረክ እውን ኣለና። ስለዚ ናብ ካልኦት ጥራሕ ምውጥዋጥ ዘይኮነሲ ከም ዝጋገዩ ኣለዉ፣ ሕማቕ ዝምህሩ ኣለዉ ገለ ኢልና ነዚኣ ምኽንያት ምድላይ ወይ ሪዝኒንግ እንተ ደኣ ንገብረላ ኣለና፣ ነዚ ዕላልና እውን ሰብሲ ክሰምዖ ከሎስ ብድፍኑ እመኖ ውሰዶ ወሓጦ ኣይኮነን ኢና ንብል ዘለና። እወ፣ ከምኡ ይበልናን። ምናልባት ግን ሓበራዊ መዐቀኒ ግን ኣለና። እወ። በየናይ መልክዑ እዩ እቲ ንዛረቦ ዘለና ብሓቂ ዘይጠቅም፣ በየናይ መልክዑ ካ ይጠቅምሲ መዐቀኒ ክንጥቀም ንኽእል ኢና። ካልእ ካብቲ ቀንዲ ሽግራት ኢሉ ዝገልጾ ኣብዚ በብመድረኹ ከነምጽኦ ደስ ይብለኒ ንዓይ። ፍቓደኛ እንተኾንካ ሓደ መዓልቲ፣ ክልተ መዓልቲ፣ ሰለስተ መዓልቲ እንዳበልና ክንትንክፎ ደስ ይብለኒ። ብዛዕባ ዝና፣ ብዛዕባ ፍርሒ፣ ብዛዕባ ብዙሕ ኣብዚ ተገሊጹ ዘሎ። ብዛዕባ ጾታዊ ስምዒት ከ በዚ መጽሓፍ ዝብሎን ንስኻ ኸኣ ዝተረዳእካዮን እስከ። ከም ዝበልካዮ ብጣዕሚ ሰፊሕ እዩ። ምናልባት ቁንጭል ኣቢልና ንዓ ከም እቲ ጾታዊ ስሕበት ንበሎ፣ ስጋዊ ስሕበት፣ ንሱ ከም ሓደ ኣርእስቲ ክንዛረበሉ እንተኾይና፣ መጀመርያ ክመጽእ ዘለዎ ኣብዚ እንታይ ይብል? ሰለስተ ነገራት ኣለዋ። ባህርያዊ እንከሎ ብጽቡቕ ተጠቂምካሉ ኣዝዩ ዝጠቅም፣ ንሕማቕ ክትጥቀመሉ እንተኽኢልካ ንዓኻን ንኻልእን ከጥፍእ ዝኽእል። ንኣብነት ባህርያዊ እንታይ እዩ? መግቢ። መግቢ ምብላዕ፣ ጥዑም ምብላዕሲ ኣገዳሲ እዩ ንኣካልካ። ካልእ ርእስኻ ክትገልጽ ምድላይ፣ መንነትካ ክትገልጽ፣ ክትዛረብ ምድላይ ንባዕሉ ጽቡቕ እዩ፣ ባህርያዊ እዩ ኸኣ፣ ኣገዳሲ እዩ። ጾታዊ ዝንባለ እውን ባህርያዊ፣ ተፈጥራዊ እዩ። ነዚ ተፈጥራዊ ግን ክሳብ ክንደይ ኣዝዩ ይጸሉ ነቲ ናይ ተፈጥራዊ። ሕጂ ንኣብነት ቀጥታ ብዛዕባ ናይ ጾታዊ ስሕበት ዝበልካዮ፣ ጾታዊ ስሕበት ሓደ ዓብዪ ጸዓት እዩ። ስለዚ ንብርሃን ሰብ ክትፈጥረሉ ትኽእል ኢኻ፣ ሰብ እውን ትቐትለሉ ትኽእል ዓይነት ሓይሊ እዩ ዘሎና። ዓቢ ሓይሊ እዩ። እዚ ግን ብኸመይ ትጥቀመሉ ኣብ ዝብል ሕጂ ኣብዚ ብፍላይ ኣብዛ ናይ ቃለ መጠይቕ ምስ ኣቦ ሓሶት ኣልዒልዎ ዘሎ ግን መብዛሕትኡ ግዜ ንዊንታኻ ንሸውሃትካ ንክትዕግቦ ኢልካ ትገብሮ። ካብኡ ሕልፍ ብዝበለ መልክዑ ኸ ኣብ ዝኾነ መልክዑ ንዑ ጥራይ ምሕሳብ ከ ኣሎ። ድዒ ከመይ ጌርና ክንብሎ ንኽእል? ሓንቲ ኣንጻር ጾታ ምስ ረኣኻስ ጾታዊ ስሕበት፣ ስጋዊ ርክብ ጥራይ ትሓስብ እንተለኻ ንቡር ኣይኮነን። ንቡር ኣይኮነን። ካብ ባህሪ እውን ይሓልፍ ኣሎ። ስለዚ ከመይ ጌርካ ትጥቀመሉ ወሳኒ እዩ። ብዛዕባ እዚ ዝዛረቦ ዘሎ ከዓ ምናልባት ሎሚ ክትዛረበሉ ከለኻ ብፍላይ በዚ መፅሓፍ ግዜኡ ረኺብዎ ይብል። ፖርኖግራፊ ምርኣይ፣ እዚ ግብረ ሶዶም ክሳብ ክላይማክስ ዝበፅሓሉ መቸም ንሪኦ ኣለና ኣብ ሚድያ። እዚ ንባዕሉ ነቲ ፆታዊ ስሕበት ሓቀኛ ዲፊኒሽን ዘይምሃቡን ብምንታይ ዕላማ ምዃኑ እንተዘይበፂሕካሉ ሒዝካ ይጠፍእ። ድሓር ባህርያዊ ስለ ዝኾነ ከዓ ንስኻ ኢኻ ፍሬኖ ትትሕዞ፣ ንስኻ ኢኻ ትቕልሶ ዳ እምበር ንሱ እንተቐሊስካ ኣኺሉ እዩ። ምናልባት ነዚ ክገልፅ ሓደ እንታይ ይብል ሲ፣ ምንባር ዝብል ሰብ ዝብል ሲ ንመን የመልክት ኢሉ ሕቶ የምፅእ። ክልተ ሰባት ኣለዉ፣ ሓደ ኣብ ፈረስ ኮፍ ኢሉ ትኽስ ኢሉ እቲ ፈረስ ናብ ዝመርሖ ኸይድ፣ እቲ ሓደ ግን ዓይኑ እንቂሑ ነቲ ፈረስ ናበይ ከም ዝኸይድ ናበይ ክወስዶ ኣለዎ ባዕሉ ኸ ነቲ ፈረስ ይቕልሶ። ስለዚ ምንባር ትብል ዘላ ሰብ ትብል ቃልሲ ነዚ ንፈረስ ናብ ዝደለዮ ዝመርሖ እምበር ፈረስ ናብ ዝደለዮ ዝወስዶ ኣይኮነን ኢሉ ምሳይ ይገብር። ስጋዊ ስምዒት ከዓ ባህርያዊ እዩ። ነዚ ባህርያዊ እዚ ግን ንስኻ ኢኻ ትመልኮ፣ መንገዲ ተትሕዞ፣ ስርዓት ተትሕዞ እንተኾንካ ኦፍኮርስ ብኩሉ መልክዑ ይሕግዝ። ንዕኡ እስኻ ተገዚእኻዮ ንሱ ክመርሐካ እንተፈቒድካዮ ግን ንዓኻ ንከባቢኻ ዓብዪ ዕንወት ከምፅእ ይኽእል እዩ እቲ ሓይሊ እዚ። ጥፍኣት እዩ። ጥፍኣት እዩ። ምክንያቱ ኢነርጂ ኢኻ፣ ፀዓት ኢኻ፣ ሓደ ስሕበት እዩ። ነቲ ስሕበት እቲ ብግቡእ ተጠቂምካሉ ንስኻ ጥራይ ዘይኮነ ከባቢኻ ኣብ ካልእ ጋህሲ ክተእትዎም ትኽእል፣ ኣብ ካልእ ስሕበት ኢኻ ትኸይድ። ስለዚ ብግቡእ መልክዑ ክትጥቀመሉ ከለኻ ግን ዋይ ናት ሰብ ምፍጣር እኮ እዩ። እስከ ነዚ ዕላልና ሎም መዓልቲ ኣፅብብ ከነብሎ ኢና። ጸሓፍን ተርጓምን ጊላዝጊ ኣርሀ እንተ ደኣ ኢልና ነዚ ቋንቋ ስለ ዝኽእል ጥራሕ ድዩ ተርጒምዎ ወይሲ ኣብ ፍልስፍና፣ ኣብ ሳይኮሎጂ ናይ ሰብ፣ ኣብ ካልእ ዘተኮረ ምስ ኣርእስቲ ዝኸይድ ነገራት ሪሰርች ይገብር እዩ ወይ ተማሂሩሉ እዩ? ከመይ እዩ? ብዛዕባ ነብስኻ ከዓ ንገረና። ብፍሉይ ብዛዕባ ምትርጓም ገለ ዝተምሃርኮ የለን። ኣነ ከም ሰብ ንባብ እፈቱ። ምንባብ ከዓ ከም ዝበልኩኻ ቁሩብ ድሕሪ ባይታ ከም ኣማራፂ ዘይኮነስ ግዴታ ከተንብቡ ኣለኩም ኣብ ዝብል መዕበያ ይዓብየ። ስለዚ ምንባብ እዩ ዳርጋ ናብ ምፅሓፍ ኣምፂእኒ ዝኸውን። ኣነ ዝፈትዎ መፅሓፍ ንክቕይር ዳ እምበር ክፅሕፍ ኢለ እውን ሓሲበ እውን ኣይፈልጥን። ምናልባት ግን ከም ሳብጀክት ኣነ ቴዎሎጂ እየ ወዲአ። ብቴዎሎጂ ፈርስት ዲግሪ ገይረ ድሓር ፊሎዞፊ እውን ከም ኮርስ ናይ 2 ዓመት ንምሃር ገና ኸ ኣብ ናይ ፍልስፍና ግራት እየ ኸ ዝመሃር ዘለኹ። ስለዚ ስለ ዝተምሃርክዎ ዘይኮነ ግን እቲ ንዓይ ዝመሰጠ መፅሓፍ ሲ ተተለወጠ እንታይ ችግር ኣለዎ? ኣብቲ ቋንቋና ኣብቲ ንበፅሖ ንኽእል ኣሕዋትካ ከባቢኻ ክበፅሕ ባህጊ ኣለኒ። እሱ እዩ ከዓ እቲ ምኽንያት ምትርጓም መፅሓፍ ክኸውን ዝኽእል። ምኽንያቱ ኩልና ኣብ ሓንቲ ጀልባ ኣለና። ሎሚ ኣነ ደስ ኢለኒ ሓንቲ መፅሓፍ ተፀሓፍኩ ስለ ዝነበርኩ እቲ ሓቂ ጥራይ እንተኢልና ዳርጋ ፀሓፍቲ እውን ኣይክእሉን እዮም። ብምልኣት ክንነግሮ እውን ኣይንኽእልን። ኣይከኣልን። እወ። ግን ሓንሳብ ትፅሕፎ መፅሓፍ ንዓኻ ከወቕሰካ ኢልካ ዕለታዊ ህይወትካ ንዓኻ ኮርኩሓካ ኢልካ እውን ትትርጉሞ ኢኻ፣ ትፅሕፎ ኢኻ። ስለዚ ዝነብርዎ ጥራይ እንተፅሒፎም ምዋሓዱ መስለኒ እቶም ፀሓፍቲ። እቶም ዝወሓዱ ኮኑ ግን ንኹልና እውን ኣይጥርንፍን። ግን እንታይ እዩ ክወቕሰካ ኢልካ ክጠቕመካ ኢልካ እውን ትገብሮ ኢኻ ወላ እቲ ዘይትነብሮ። እዚ ማለት ግን ሓሳባዊ ጥራይ ከይከውን ግን ንዓኻ እውን ከም ሰብ ኣብቲ ሓሳብ ክትኣቱ እውን ኣለካ። ኣብ መፅሓፍ እኮ ነፍሲ ወከፍ ሓደ ይንእደካ፣ ሓደ ይወቕሰካ፣ ሓደ ከዓ ፀኒሕካ ትርእዮ ኣለካ። ምክንያቱ ከም ሓደ መንገዲ እውን ዝሕግዘካ መፅሓፍ እውን ኣሎ። ስለዚ ስለ ንነብሮ ኮይኑ ይስምዓኒ፣ ግን ክንነብሮ ስለ ንደሊ ግን ኣብ መፅሓፍ ነስፍሮ። መፅሓፍን ዓሻን ከዓ ንፉዓት እዮም። ሓንሳብ እንትሕዞም ስለ ዘፅንሑልካ ኣብኡ ትውቀስ ትነብር በቲ ስለዚ መፅሓፍ። ከም መወከሲ እንዳተመለስካ ክትሪኦ ከለኻ ሲ ንዓኻን ንኻልኦትን ክዕቢ ኢልካ ኢኻ። እወ። እሱ እዩ ባህጊ። ናይ መወዳእታ ሕቶና ብምክፍፋል ንኣብነት ናብ ሰብካ ክበፅሕ ተኮይኑ ወፃኢታት ጌርካ ተሰሪሕካዮ ክዝርጋሕ ከዓ ካልእ ስራሕ እዩ። ከተከፋፍሎ ናብ ሰብ ከተባፅሖ ናብ ኩሉ ከም እዩ ትጉዕዞ። በዚ መፅሓፍ ገበርካ ጌርካ ገደብ ኣልቦ ኣእምሮ፣ ዝላ ዝብል፣ ቃለ መጠይቕ ምስ ኣቦ ሓሶት ኢልና እዚ በዚኣ ስታሜላ ኣይረኸብካያን ዶ እታ ናይ ምዝርጋሕ ብቕዓትን ክእለትን? ኣይረኸብክዋን። ኣነ እውን ብናተይ ከም ናተይ ከም ባህሪ ንፉዕ ኣይኮንኩን። ኣብቲ ሓንቲ ፀባብ ቦታ ቀምጥ ኢለ ደኣ ክፅሕፍ ክትርጉም ደኣ እዩ ከም ዝምባለ እምበር ንፉዕ ኣይኮንኩን። ኣብዚ ከብፅሖ ከምዚ ክገብር ኣይከኣልክዎን፣ ኣይረኸብክዋን። ነታ ሕቶኻ ንክምልስ ኣይረኸብክዋን። ግን ንፉዓት ኣሕዋትካ ኣለዉ። ካባኻ ጀሚርካ ከም ዓቢ ስነ ኣብዚ ክኸውን ኣለዎ፣ በዚ ክዝርጋሕ ኣለዎ፣ ንክስቶ ክወሃብ ኣለዎ ዝብሉ ገሊኦም ኣብ ደገ ዘለዉ ብተገዳስነት ናባይ 10 ምጽእ እሞ ናብዚ ከብጽሖ እየ ዝብሉ ከዓ ኣሕዋትን ኣሓትን ከዓ ኣለዉ። ስለዚ ኣነ እንተጸሓፍኩ፣ ሓደ እንተዘርግሐ፣ ሓደ ከዓ እንትምሃረሉ፣ እሱ እቲ ሓበራዊ ጥቕሚ፣ ሓበራዊ ዕቤት ክኸውን ዝኽእል። ዝኽእልዎ ግን ብስዓት ከም ዘለዎ ፈልጥ። ንፉዓት በቃ ከብጽሑ ዝኽእሉ ከም ዘለዎ። ኣነ ከም ናተይ ክስታይ ግን ብዙሕ ኣይክእለን። ናተይ ኣይኮነትን። ክህቦ ኣለኒ ካብ ግዜ እየ ክብሎ። ስለዚ ሲ ናይ ንግዲ መንፈስ ኣይኮነትን ዘላ፣ እዋ። ናይ ምስራሕ መንፈስ እያ። እዋ፣ ኣነ ኣይክእለን። ናይ ምትርጓም እምበር ንግዲ እውን ስራሕ እንዲ። ኦኬ። ጸሓፍን ተርጓምን ኣቶ ጊላዝጊ ኣርሐ፣ ስለ ግዜኻ ኣዚና ኢና ነመስግን። ኣብ ካልእ መደብ በዚኣ ዝበልናዮ ኣርእስታት፣ እንዳድሃብና ክንመጽእ፣ በተን ካልኦት መጻሕፍትኻ፣ ኣብ ህይወት ዘለካ ተመክሮ፣ ከም መምህር እውን መምህርና ኣዚኻ ከም ትፈቱ ስለ ዝፈልጥ፣ ንብዙሕ ሰብ ዝሕግዝ ነገራት ሒዝካልና ክትቀርብ ኣብዚ መደብ፣ ወትሩ ዝኣፍ ደገ ክፉት እዩ። ክትመጸና ተስፋ ይገብር። Thank you። ንዓይ እውን እግዜር ሃበለይ ሓዋይ ኣስምሮም። ኣይ፣ ክቡር ጋዜጠኛ፣ ከም ፍቓድ ኣምላኽ ክመጽእ እየ። ደስ ይብለኒ ክመጽእ። ክሳዕ ሕጂ ግን ንስኻ እውን ግዜኻ ኣጥፊእኻ ነዚ ክንዘራረብ ምባልካ ኣነ እውን የድንቐካ። እግዜር ሃበለይ። ክብረት ሃብካ። Thank you። ክቡራት ተኸታተልትና፣ ንሎሚ ዝበልናዮ መደብ ጥዑም ወረ ምስ ጸሓፍን ተርጓምን ኣቶ ጊላዝጊ ኣርሀ ብሓንቲ መጽሓፉ፣ ካብቲ ዝጸሓፎ መጽሓፍቲ ብሓንቲ መጽሓፉ ቃለ መጠይቕ ምስ ኣቦ ሓሶት ኢና ከነዕልል ጸኒሕና። ንዓ እውን ብሙሉኣ ዘይኮነ ብሕጂ ዘሎ ኣብ ህይወትና ዘገድሰና ወይ እውን እዚስ ክንነብሮ ኣለና፣ ክንኮኖ ኣለና፣ ክንቅይሮ ኣለና እንብሎ ኣርእስታት ሒዝና ክንምለሰኩም ኣብ ቅድሜኹም ቃል የእትዎ ኣለኹ እሞ፣ ንስኹም ከኣ ቤተሰብ ናይ ለሰ ፕረዘንትስ ክትኮኑ እንዳተተስፈኹ፣ ነዚ ዩቲዩብ ቻነል እዚ ሳብስክራይብ ብምግባር ስድራ ኩኑ። ናብ ካልኦት ክባጻሕ ከኣኒ ሼር ግበርዎ ኢኹም። ነዚ መደብ እንተፈቲኹሞ ላይክ ምግባር ኣይትረስዑ። ዘለኩም ሕቶን ዘለኩም ሓበሬታን ከኣ ክትጽሕፉልና ንላቦ። ስለ ግዜኹም ደጊመ የመስግን። ሰላም።